بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. እምበኣርከስ ከምቲ ዝለመድናዮ ኣብ መደብና ስጋብ ሎሚ ብዙሕ ብዛዕባ ሓዳር ተዛሪብና ነርና። ቅድሚ ሕጂ ማለት እዩ ብዙሕ ክፋላት በፂሕና። ኣብ ምንታይ ክፋል ከም ዝበፃሕና እኳ ዳሕራይ ከብሎ እየ፣ ከቐምጦ እየ። ላኪን ሎማዓንቲ ብዛዕባ ክዛረቦ ዝደለኹ ነጥቢ ኣገዳሲ ኮይኑ ዝተሰምዐኒ ማለት እዩ። ብምኽንያቱ ብዙሕ ሕቶታት ስለ ዝመፀኒ ብዛዕባኡ ክዛረበሉ ደልየ ማለት እዩ። እሱ ከዓ ኣብዚ ናይ ሓዳር ዝርከብ ሽግራት ማለት እዩ። ብዛዕባ ዝፃረፍ ሰብኣይን ዝተሃረም ሰብኣይን እስልምና ከመይ ይሪኦ፣ ሕብረተሰባት፣ ዝተፈላለየ ሕብረተሰባት ከመይ ይሪኦ፣ ንሕና ኣብ ከምዚ ሽግራት እንድሕር ወዲቕና ከም ደቂ ኣንስትዮ ኸ ብኸመይ መልክዕ ክንፈትሖ ኣለና? ኩሉ ግዜ ከምቲ ዝለመድናዮ ማለት እዩ በቲ ክታብን ሱናን ስለ ንኽተል። ወጠብዓን ኣብ እስልምና ከዓ ኩሉ ነገር ሕጊ ስለ ዘቐመጠሉ፣ እቲ ሕጊ ከዓ እቲ ቃል ናይ ረቢ፣ ሸርዒ ናይ ረቢ ስለ ዝኾነ፣ ከምቲ ረሱል ሰለላሁ ዐለይሂ ወሰለም ዝነገረና፣ ብዛዕባ እዚ ጉዳይ እዚ ብዙሓት ብሕማቕ ዘቐምጥዎ ዝጥቀምሉ ጉዳይ ስለ ዝኾነ፣ ኣብ እስልምና ኣብ ቁርኣን ህረምወን ደቂ ኣንስትዮ ዝብል ስለ ዘሎ ኢልካ፣ ወላ እቶም ኣስላም ኣሕዋትና ብሕማቕ ይጥቀምሉ። ከምኡ ከዓ ጸላእቲ ከዓ ነዚ ነገር እዚ ከዓ ኣጸቢቖም ንእስልምና ንምክፋእ ይጥቀምሉ ማለት እዩ። ስለዚ ሕጂ ዝተፈላለዩ ነጥቢ ክነብርህ ከድልየና እዩ። ኩሉ ግዜ ኣነ ዝብል ስለ ዘሎ፣ ዓፎን፣ ኩሉ ግዜ እቲ ረብል ዓለሚን ዘውረደልና ቁርኣን ማለት እዩ፣ ንሕና ብኸመይ መልክዕ ኢና ክንጥቀመሉ እንድሕር ደሊና፣ ኩሉ ግዜ ናብቲ ረሱል ሰለላሁ ዐለይሂ ወሰለም ከመይ ይጥቀም ነይሩ ኢልና ኢና ኩሉ ግዜ ክንከይድ ዘለና። ምኽንያቱ ولكم في رسول الله أسوة حسنة ስለ ተባህልና፣ ወይ أسوة حسنة፣ ጌጋ ከይቀርኣታ እያ። ولكم في رسول الله أسوة حسنة። ስለዚ ንሕና ናይ ግድን ከምቲ ረሱል ሰለላሁ ዐለይሂ ወሰለም ዝገበሮ ክንገብር ኣለና። ولكم في رسول الله፣ እቲ ተሽኪል ናይ ግድን ጌጋ ክንበብ የብሉን። ስለዚ ኣላህ ስብሓነሁ ወተዓላ እንታይ ኢሉና? ረሱል ሰለላሁ ዐለይሂ ወሰለም ናህና ቁድዋ ስለ ዝኾነ፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا። ስለዚ ናይ ግድን ኩሉ ግዜ ክንምለስ ዝግብኣና ካብቲ ኣያት፣ ካብቲ ቁርኣን ማለት እዩ፣ ናብቲ ረሱል ሰለላሁ ዐለይሂ ወሰለም ኣነባብርኡ ከመይ ነይሩ፣ ከመይ ነይሩ? ምኽንያቱ ኩሉ ግዜ ከምቲ ነልዕሎ፣ ዓኢሻ ረዲየላሁ ዓንሃ ከመይ ነይሩ ረሱሉላህ ሰለላሁ ዐለይሂ ወሰለም ክትበሃል ምስ ተጠየቀት፣ كان قرآنا يمشي ኢላ ማለት እዩ። ልክዕ ከምዚ ቁርኣን ኮይኑሲ፣ እቲ ህይወቱስ ልክዕ ከምቲ ቁርኣን ኮይኑ ኣብ ተግባር የውዕሎ ነይሩ ስለ ዝበለት፣ ንሕና ካብኡ ኢና ክንከይድ ዘለና ማለት እዩ። ሕጂ እቲ ሓዳር ብብዙሕ ጥያቄታት ስለ ዝመፀኒ እዩ። ምኽንያቱ ሕጂ ንሕና ብክልቲኡ ዓይኒ ኢና ክንሪኦ ማለትና፣ ብእስላማዊ ብሕጋውን ክንሪኦ ኢና። ብሕልፊ ኣብ ኩሉ ዓለም፣ ሕጂ እኳ ኣብ ኤሮጳ ጥራይ ወይ ኣብ ኣሜሪካ ጥራይ ዘይኮነ፣ ኣብ ኩሉ ዓለም ሲ ጓል ኣንስተይቲ ሰብኣያ ዝሃርማ እንድሕር ኮይኑ ብመንግስቲ ደረጃ ክተርክበሉ ትኽእል እያ። ወላ እቲ ትሑት ሕጊ ዘይብሉ ሃገር ዝበሃል ከይተረፈ ኣብ ኩሉ ዓለም ሕጂ ኢንተርናሽናል ኮይኑ እዩ። ጓል ኣንስተይቲ ሰብኣያ ዝሃርማ እንድሕር ኮይኑ ብመንግስቲ ደረጃ ክተርክበሉ ከም ትኽእል ማለት እዩ። ንሕና ጠብዓን በቲ ሸሪዓት ልእስላም ከኣ ብዙሓት መዓል ኣሰፍ ኣብ ፍርዲ ቤታት ከይዶም ከይተረፈሲ ንምንታይ ሰበይትኻ ሃሪምካያ እንድሕር ተባሂሎም፣ ንሕና ኣብ ሃይማኖትና ህረሙ ይብለና ኢሎም ዝጥቀምሉ ሰባት ኣለዉ እዮም። ብጣዕሚ ዝሕዝን ማለት እዩ። ስለዚ ኣብኡ ኣዳቂቕና ክንኣቱ ኢና። ንምንታይ ከልዕሎ ከዓ ዝተገደድኩ ማለት እዩ? ለኣኑ ብዙሓት ኣለዋ ኣብ ገገዘአን ደቂ ኣንስትዮ ንሓዳረን ኢለን ንደቀን ኢለን ክንደይ ተፀሚመን ክንደይ ተሸጊረን ዘሕልፋ ዘለዋ፣ ንማንም ሰብ ከይተዛረባ ኣብ ውሽጠን ዕሙቕ ኣቢለን ሒዘን። ምክንያቱ እዚኣተን እንታይ እየን ዘርእየናና? ከምቲ ኣብ ቁርኣን ብዛዕባአን ተዛረበ፣ ነተን ወላ እኳ ይህረም ዝብል እንድሕር ኣሎሲ ብዛዕባአን ኣይኮናን ንዛረብ ዘለና። መን እየን እዚኣተን? እተን ክብረት ዘለወን ሰባት፣ ተኣዲበን ዝመፃ ካብ ፋሚሊአን፣ ብፅቡቕ ዘዕበይወን፣ ናይ ሰብኣይ ክብረት ዝፈልጣ፣ ግን ኣጋጣሚ ሓደ ረቢ ዘይፈርሕ ሰብኣይ የጋጥመን ማለት እዩ። ሕጂ ነቶም ተመርዕዮም ዘለዉ መልእኽተይ ዝበዝሕ ማለት እዩ ነቶም ደቂ ተባዕትዮ እዩ። ነቶም ተመርዕዮም ዘለዉ፣ ነቶም ንመጻኢ ክምርዐው ዝሓስቡ ዘለዉ፣ ኣብ ሓዳርሲ ጓል ኣንስተይቲ ምህራም ማለት እንታይ ትርጉም ከም ዘለዎ፣ እንታይ ዓይነት ከንኢ ጸገማት ከቕርብ ይኽእል፣ ንዓኣ ንህይወታ፣ ንዓኻ ንቆልዑት። ምክንያቱ እዚኣ ሕጂ እዛ ፋሚሊ እዚኣ ስድራ ቤት ሲ ከም ሓንቲ ሸሪካ እያ። ልክዕ ሕጂ ጦርነት ናይ ሃገር ዝኩሉ ኩላትና ዘጨናንቐና፣ ዘሸግረና፣ ዝሕዝነና ብዙሕ ነገር ዘሎ፣ ከምኡ እያ እታ ፋሚሊ ከዓ ንኢ ሓንቲ ንእሽተይ ኮንስቲቱት ትበሃል። ያኒ ሓንቲ እሳ እዚኣ ንእሽተይ እዚኣ እያ፣ እንዳበዝሐት እንዳበዝሐት ከምኣ ንእሽተይ ፋሚሊ እዮም እንዳበዝሑ እንዳበዝሑ ዓባይ ሕብረተሰብ ትኸውን። ስለዚ እዚኣ ንእሽተይ ሕብረተሰብ እዚኣ ወይ እዛ ንእሽተይ ፋሚሊ እዚኣ፣ እዛ ቤተሰብ እዚኦም፣ እዞም ስድራ እዚኦም እንድሕር ኣብ ጥዑም ኣብ ጽቡቕ ሃዋህው ዘየለዉ ኮይኖም፣ ኣብ ሰላም ዘየለዉ እንድሕር ኮይኖም፣ ኣብቲ ሕብረተሰብ እውን እንዳገፍሐ እንዳገፍሐ ክኸይድ ከሎ ንኩሉ ዝትንክፍ ማለት እዩ። ምክንያቱ ሰብኣይን ሰበይትን ምምርዓው ማለት ወይ ድማ ቆልዑት ምውላድ ማለት ናይ በይኖም ህይወት ጥራይ ኣይኮነን ማለት እዩ። ወለዲ ኣለዉ፣ ቤተሰብ ኣለዉ፣ ኣሕዋት ኣለዉ፣ እንዳገፍሐ እንዳገፍሐ ስለ ዝኸይድ ንኩላኻ እዩ ዝትንክፈካ ማለት እዩ። ነቲ ፋሚሊ ጥራይ ኣይኮነን። ስለዚ ረብል ዓለሚን ከዓኒ ነዚኣ ጓል ኣንስተይቲ ክምርዓዋ ከዓኒ ከሎ ሓደ ሰብኣይ ሕጊ ገይሩሉ። ሰብ ጓል ሰብ ኮይና ክብርቲ ሰብ ምዃና ጋና ክሓትት እንከሎሲ ሽማግለ ሰዲዱ። ከምቲ ንቡር መቸም ብንቡር ዘይገብር ክህሉ ክእል እንዲ ብዚ እዋን እዚ፣ ግን ከምቲ ንቡር ግን ሽማግለ ሰዲዱ ሸሊሙ፣ ጎይታይ እምበይተይ ኢሉ ከምቲ ቅድሚ ሕጂ ዝነበረ እንተኮይኑ ማለት እዩ። ነዛ ሰበይቲ እዚኣ ክረኽባሲ ዘይገብሮ ፃዕሪ የለን ማለት እዩ። መጠረሽትኡ ዓላ ኪታቢላህ ወሱነት ረሱሊሂ፣ በቲ ቃል ናይ ረብን በቲ ቃል ናይ ረሱልን ሰለላሁ ዐለይሂ ወሰለም ከዓ ይወስዳ ማለት እዩ። ሕጂ እዞም ኣቦን ኣዲኦም እዚኦም ከዓኒ ልክዕ ከምዛ ብድሕረይ ዘላ ዕምበባ፣ ዕምበባ ገይሮም ኣዕብዮም ማለት እዮም። የረክብዎ ንዑ ማለት እዮም። እዛ ዕምበባ እዚኣ ሲ ሓደራ ሓዘልና፣ ፅቡቅ ጌርካ ሓዘልና። ሓንቲ ፊዮሪ፣ ሓንቲ ዕምበባ ኣብ ገዛኻ እንድሕር ፅቡቅ ክትኮነልካ ደሊኻ እንታይ የድልያ? ፀሓይ የድልያ፣ ማይ የድልያ፣ ሓመድ ክትቀይረላ ኣለካ። ምክንያቱ እንዳዓንበበት እንዳዓንበበት ክትከይድ ማለት እዩ። እታ ጓል ኣንስተይቲ ከዓ ረብል ዓለሚን ክፈጥራ ከሎ ከዓ ልክዕ ከምኡ እዩ ክፈጢርዋ። ነቲ ሕብረተሰብ ብዙሕ ነገር ክተውፊ ትኽእል፣ ብዙሕ ነገር ክተፍሪ ትኽእል እያ። ግን ናይ ግድን ኣብቲ ሕብረተሰብ ከዓ ንዓኣ ዝንከባኸባን ዝኹስኩሳን ሰብ የድልያ እዩ። ስለዚ ኣገዳሲት ኣብቲ ሕብረተሰብና ሲ ኣገዳሲት ኣካል እያ። ስለዚ እዛ ኣገዳሲት ኣካል ከዓ እዚ ረብል ዓለሚን ሕራ ገይሩ ፈጢርዋ፣ ነፃ ገይሩ ፈጢርዋ። ክትፍጠር እንከላ ክትውለድ ከላ ሲ ምስ ማንም ተንጠልጢላ ኣይመፀትን። በይና እያ ተፈጢራ። ልክዕ ከምቲ ወዲ ተባዕታይ፣ ልክዕ ከምቲ ናይ ወዲ ተባዕታይ ኣፈጣጥራ እያ ተፈጢራ። ኣብ ከብዲ ኣዲኣ ተጠኒሳ 9 ወርሒ ተወሊዳ፣ ጦቢባ፣ ተሓዚላ፣ ተኸብኪባ ዓብያ ማለት እያ። ልክዕ ከምቲ ወዲ ተባዕታይ፣ 9 ወርሒ ዝያዳ ኣይኮነን። ወዲ ተባዕታይ 10 ወርሒ ወላ 11 ወርሒ ተወለደን። ንሳ 9 ወርሒ ኣይተወለደትን። ኩላትና ሓደ ኢና ጌርና ረብል ዓለሚን። ወለቀድ ከረምና በኒ ኣደም ኢሉ። ንሕና ንወዲ ሰብ ኣኽቢርናዮ ኢና ኢሉ ረብል ዓለሚን። ክብረት ሂቡና፣ ንዓና ክብረት ሂቡና። ኣብ ሓደ ሕብረተሰብ ክልቲኡ የማናይ ዓይንን ጸጋማይ ዓይንን እዩ ዝውለድ። ስለዚ ሓደ ሰብ ልክዕ ሓንቲ ዓይኒ ዘላቶን ክልተ ዓይኒ ዘላቶን ሓደ ሰብ ሓደ ዶ ንኢ? ሓደ ኣይኮነን። ሓደ ዓይነት ኣጠማምታ ክጥምት ኣይክእልን እዩ። ብሓደ ዓይነት ክርኢ ይኽእልን እዩ። ዕውር እንተኮይኑ ከዓ ዝገደደ ማለት እዩ። ስለዚ እታ ጓል ኣንስተይቲ ከዓ ልክዕ የማናይ ዓይንን ጸጋማይ ዓይንን ኣብቲ ሕብረተሰብ ተዘይኮይና ብጣዕሚ ባላንስ ዘይብሉ ሕብረተሰብ እዩ ዝኸውን፣ ሽግር ዘለዎ ሕብረተሰብ እዩ ዝኸውን። ስለዚ ኣብቲ ፋሚሊና ከዓኒ ኣብቲ ስድራ ቤት ከዓኒ እቲ ኣቦ እቶም ኣደ ኣገደስቲ እዮም ክልቲኦም። ነቶም ፍርያት ዝመፁ ቆልዑት ከዓኒ የማናይ ዓይኖምን ጸጋማይ ዓይኖም ገይሮም እዮም ዝፈትዎም። ስለዚ እንድሕር ኣብቲ ገዛ ማለት እዩ እቲ ኣቦ ሓላፍነት ዝሃቦ ረብል ዓለሚን الرجال قوامين على النساء ኢሉ ረብል ዓለሚን ኣብ ቁርኣን ክነግረና ከሎ እንታይ እዩ እቲ ከምኡ ዘግበሮም ከ الرجال قوامون على النساء بما فضل الله بعضهم على بعض وبما أنفقوا من أموالهم። ሓታ እቲ ቀይም ዝገበሮ ሓላፍነት ንዑ ዝተዋሃበሲ ምክንያት ኣለዎ፣ ምክንያት ኣለዎ። ስቕ ኢሉ እሱ ኣቡ ዓንተር ስለ ዝኾነ ወይ ድማ ማስሉ እንታይ ሽሙ ስለ ዝኾነ ኣይኮነን። ረብል ዓለሚን ሓላፍነት እዩ እምበረይ፣ እሱ ጸብለል ኢሉ ብላዕሊ ኮይኑ ነታ ሰበይቲ ክጸቕጣ፣ ክድርቁሳ፣ ክሃርማ፣ ክጸርፋ ኣይኮነን። እንታይ ደኣ ሓላፍነት እንድሕር ወሲድካ፣ እታ ሰበይቲ ናታ ተሒዛ፣ እቲ ወዲ ናቱ እንድሕር ሒዙ፣ እንታይ እዩ ዝጠቕመና? ነቲ ህይወትሲ ምስላጥ ይህልዎ ማለት እዩ። ጠቕሚ ኣለዎ። ኣይጉዳኡን እዮም። ክልቲኦምስ ኣይጉድኡን እዮም። ኢህን ምህን እንዳተባሃሉ፣ እንዳተኸባበሩ። ቅድሚ ኩሉ ድማ፣ ምስዚ ኩሉ ድማ እንታይ ገይሩልና ማለት እዩ? ፍቕርን መሓባን ክህሉ ኣብ መንጎኦም ገይሩልና ማለት እዩ። ስለዚ እቲ ናይ ወዲ ተባዕታይ ደረጃ ዘግብሮ ወይ ድማ ልዕልነት ዝስምዖ ወይ ድማ ኣብቲ ገዛ ሓላፍነት ዝስምዖ ብዕንትርንኡ ወይ ብሕማቕ ጠባዩ ዘይኮነ፣ እንታይ ደኣ ሓላፍነት በቃ። እሱሲ ሓደ ሰብኣይ ኣብ ገዛ ሰብኣይ ተልዩሲ ጓል ኣንስተይቲ ወላ እቶም ቆልዑትሲ ይተኣማመኑ በቃ። ናህናሲ ከምዚ ባዲጋርድ ክህልዎ ከሎ ሓደ ሰብ ከምኡ ማለት እዩ። ረቢ ከምኡ እዩ ሓላፍነት ገይርዎ። ክጭቁንን ክውፅዕን ከባሳጭው ሰብ ኣይኮነን። እንታይ ደኣ እሱ በቲ ረብል ዓለሚን ኣብቲ ሕብረተሰብሲ ኩሉ ግዜ ከምኡ ኮይኑ፣ ኣብ ዝኾነ ሕብረተሰብ ጓል ኣንስተይቲ በይና ክትወፅእ ከላን ወዲ ተባዕታይ ምስኣ ክኸውን ከሎን ሓደ ኣይኮነን። ኣብ ዝኾነ ሕብረተሰብ፣ ኣብ ምዕብል ሕብረተሰብ፣ ኣብ ድሑር ሕብረተሰብ ኢላ ክሕተስ ተደልዩ ሰብ እምበረይ ከምኡ ገይርዎ ረብል ዓለሚን ሂብዎ። ንዕኡ ረብል ዓለሚን እዚኣ መውህባ እዚኣ ሂብዎ ዶ? ጽቡቕ፣ ብጽቡቕ ክጥቀመላ ዳ እዩ ተዋሂቡ እምበር ብሕማቕ ክጥቀመላ ኣይኮነን ተዋሂቡ። ለኣኑ ክጥየቐሉ እዩ፣ ክሕተተሉ እዩ የውመል ቅያማ። ስለዚ እቲ ቀዋማ ዘግበሮ እቲ ተፈጥራዊ ኮይኑ ምስኡ ከዓኒ በቲ ዝገብሮ ሓላፍነት በቲ ዘውፅኦ ወጪ እዩ ገይሩሉ ማለት እዩ ረብል ዓለሚን። እቲ ቀዋማ ናይ ግድን ኩሉ ኣብ ኩሉ ሕብረተሰብ እቲ ሰብኣይ ሓላፍነት ወላ ዝያዳ እንተሃለዎ ግን እቲ ክቡር ምስ ጓል ኣንስተይቲ ምስታ ሰበይቱ እህን ምህን እንዳተባሃለ እንዳተራዳደአ ዝኸይድ ሰብኣይ እንድሕር ኮይኑ፣ ከምዚ ኣነ ብላዕሊ ኮይነ ናተይ ክትሰምዒ ኣለኪ እዩ፣ ኣነ እንድየ ሰብኣይ ገለ ከምኡ ኣይኮነን፣ ከምኡ ኣይኮነን። ወላ እስልምና ያኒ ከምዚ እንታይ እዩ ዝበሃል፣ ከም ሓላፍነት ደኣ ይሃበካ እምበረይ፣ እታ ሰበይቲ ናሃታ ሓሳብ ኣብቲ ገዛ ዝበዝሕ ክኸይድ ይኽእል እዩ። ንምንታይ? ብምምኻር እንድሕር ኮይኑ፣ ሹራ እንድሕር ኣለዎም ኮይኖም፣ ኣምርሁም ሹራ በይነሁም እንድሕር ኮይኖም፣ እንታይ እዩ ዝበሃል? ብምኽሪ ተሕልፎ እንድሕር ኮይኑ፣ ተመኻይርካ ሹራ ጌርካ ኣብ ገዛ ተራዳዲእኻ፣ ሓታ ቆልዑት ከይተረፈ ከማን ኣትዮም ሹራ ክገብሩ ይኽእሉ እዮም። ስለዚ እቲ ናይ ምህራም ዘምፅኦ ዘሎ ረብል ዓለሚን እንታይ ኢሉና? እቲ ዕላቃ ወይ ድማ እቲ ርክብሲ እንታይ ኢሉ ረብል ዓለሚን? ሚሳቅ ገሊዝ ገይርዎ ኢሉ እውን ኢሉና፣ وأخذنا منكم ميثاقا غليظا فلا ينبغي الاستهانة به والتهاون بشأنه ويجب علينا تعظيم ما عظمه الله ورسوله። ሕጂ እታ ጓል ኣንስተይቲ ሲ ክተምፃ ከለኻ ሲ ብኣምሪ ረቢ ብቃል ረቢ ስለ ዝኾነ ሲ ከቢድ ነገር እዩ። ከቢድ ነገር ከም ምዃኑ ፈሊጥካ ውሰዳ እዛ ሰብ እዚኣ። እሳ ትመጽእ ናባኻ እኮ ፍቕሪ፣ መሓባ፣ እሕትራም፣ ክትወልድ፣ ክትከብድ እያ ትመጽእ ዘላ ናባኻ። ክትሓስር፣ ክትጽረፍ፣ ክትዋረድ ኣይኮነትን ትመጽእ ዘላ። እንታይ ገዲስዋ እንድሕር ከምኡ ኮይኑ ኣብ ገዛኣ ኮፍ ዘይትብል? ኣብ እንዳ ኣቦኣ ኮፍ ኢላ ከቢራ ኣይሕሻን? ስለዚ وأخذنا منكم ميثاقا غليظا ኢሉ ረብል ዓለሚን ከምዚ ኢሉና ማለት እዩ። ስለዚ ሸር በልዎ ኢኹም ለው ሰማሕቱ፣ ምክንያቱ ስለ ብፅሑፍ ስለ ዘይወፀኹ ሸር በሉለ ኢኹም። ስለዚ ደቂ ኣንስትዮ ከምዚ ብዙሕ ስለ ዘጋጥመን ስለ ዘሎ ንሕና ከዓ ክንፈልጥ ኣለና ማለት እዩ። ረብል ዓለሚን እንታይ ኢሉና? وجعل بينكم مودة ورحمة። ኣብ መንጎኹም ረብል ዓለሚን ሰብኣይን ሰበይትን ሲ ብድልየትኩም ተመሪዕኹም በቲ ቃል ናይ ረቢ ተኣታቲኹም ኣብ መንጎኹም ከዓ መወዳ ወራሕማ፣ ራሕማ ክህሉ ኣለዎ። ያኒ እዚኣ ሲ ኣካለ እያ ኢልካ እሞ ንማንም ሰብ ዘይፍቀደላ ምሳኻ ዝፍቀደካ ምሳኻ ጥራይ ዝፍቀዳ ብዙሕ ነገር እንዳገበረት እዛ ጓል ኣንስተይቲ እዚኣ ሲ እስኻ እሞ ንኢ ካብ ማንም ሰብ ንላዕሊ መፂኻ ክትኣዝያ ከለኻ ብኣካላ ብነፍሳ ብስምዒታ ብሳይኮሎጂ ናሃታ ብኩሉ ሲ ረቢ ትፈርሕን ረቢ ፍርሓት የለን ኣብዚ ጉዳይ እዚ። وجعل بينكم مودة ورحمة። ረብል ዓለሚን ራሕማን መወዳን ገይሩ፣ እሱ እንታይ እዩ? እታ ጓል ኣንስተይቲ ምፂኻያ ዘለኻ እሳ እውን ናባኻ ትመፅእ ሰከን ክህልወካ እስትቕራር በቃ እፈየ ክትብል ክትርያሕ ኣለኒ ጎነይ ኣለኒ ምሳይ ኮይኑ ሲ ናተይ ዝሓሊ ናይ ህይወተይ ዝሓልየለይ ናይ ጥዕናይ ዝሓልየለይ፣ ናይ መጻኢ ህይወተይ ዝሓልየለይ ሰብ ኣለኒ ብጎነይ ኢላ ኣትያ ምሳኻ እምበረይ፣ እንታይ ዝእቱ ኣለዋ ዳ? ኩላ ጓል ኣንስተይቲ ከምኡ ኢላ እያ ትመጽእ። ጽቡቅ ክትረክብ በቃ ትምኒታ ብመጀመርታ ተትርእይዎ ሲ ብጣዕሚ እዩ ዝገርመኩም። ኣትያ ግን ካልእ ኮይኑ ይጸንሓ። ስብሓንላህ፣ ክሉ ከምቲ ነሲብካ ከምቲ ዕድልካ እንድዩ፣ ከምቲ ነሲብካ ረቢ ዝኸተበልካ እንድዩ። ለኣኑ እዚኣ ኣዱንያ ንፈተና ኢና ተፈጢርና። ተባረከ ለዚ ብየዲህ ልሙልክ ኣለዚ ኸለቀ ልመውተ ወልሓያተ ሊየብልወኩም ኣዩኩም ኣሕሰኑ ዓመላ። ፈተና እዩ። ንስኻ ክትፍተን ኢኻ፣ ንሳ ክትፍተን እያ። ምናልባት እታ ሰበይቲ ጥዕይቲ ክትከውን ከላ እቲ ሰብኣይ ተረገም ይኸውን፣ እቲ ሰብኣይ ጥዑም ክኸውን ከሎ ከዓ እታ ሰበይቲ ተረገም ትኸውን። ወሃከዛ መን ይመፀካ ሲ ኣይትፈልጣን ኢኻ። ኣብ ሓዳር ክእቶ እንከሎ ልክዕ ከምዛ ሓብሓብ ከምኣ እያ ትቆርፃ፣ ትኸፍታ፣ ትጥዕማ። ወይ ብጣዕሚ ጥዕምቲ ክትከውን እያ፣ ሽኮር ዝኾነት፣ ወይ መልክዓ ጥራይ ፅብቕቲ፣ ቀያሕ ከመይ ዝኣምሰለት ሓብሓብ ተጣዓምካያ ግን ሽኮር የብላ፣ መቃርየት የብላ፣ ወላ ጠቕሚ ዘይብላ ክትከውን ትኽእል እያ። ገሊኣ ከዓኒ ብዙሕ መልክዕ ኣይኮነትን፣ ግን ክትበልዓ ከለኻ ከዓ ደሓን ትኸውን። ከምኣ እያ። ሓዳር ከይተፈተነት ከይኣተኻዮ ትፈልጦ ነገር የለን። ስለዚ ኩሉ ግዜ እቲ ሓዳር ንረቢ ተወኪልካ ትኣትዎ። እቲ ቅድሚኡ ከዓ ተዛሪብና ነርና። ጠብዓን መን ኢኻ ትመርፅ፣ ከመይ ጌርካ ትመርፅ፣ ብዙሕ ተዛሪብና ኢና ብዛዕባ እዚ ጉዳይ እዚ። ሕጂ ኣብቲ ናይ ፍትሕ ጉዳይ እንዲና በፂሕና ነርና። ኣብ ቅድሚ ፍትሓት ዝርከብ እዚ ስለ ዝኾነ ኣነ ከዓ ከልዕሎ ደልየ። ረቢ ልዓለሚን ከዓ እንታይ ኢሉ ኣብ ሱረት ሩም፣ ወሚን ኣያትሂ ኣን ኸለቀ ለኩም ሚን ኣንፉሲኩም ኣዝዋጀን ሊተስኩኑ ኢለይሃ። ረቢ ልዓለሚን ኣደም ክፈጥሮ ከሎ በይኑ እዩ ፈጢርዎ መጀመርታ። ድሕሪኡ ሓዋ ተፈጢራ። ንምንታይ? ጽምዋ ጸው ኢልዎ። ወዲ ተባዕታይ እኮ ብዘይ ጓል ኣንስተይቲ ክነብር ኣይክእልን እዩ። ጓል ኣንስተይቲ ግን ብዘይ ወዲ ተባዕታይ ክትነብር ትኽእል እያ። ሽግር የብላን። ምክንያቱ ብሕልፊ ተወሊዳ ደቃ ሓቂፋ ክትነብር ትኽእል እያ፣ ጸገም የብላን። ወዲ ተባዕታይ ግን ሓንቲ መዓልቲ ብዘይ ጓል ኣንስተይቲ ክነብር ኣይክእልን እዩ። ያኒ ኩሉ ነገራቱ ማዕነውየን፣ ነፍስየን፣ ገሪዝየን፣ ብኩሉ ነገራቱ ሲ ብዘይ ሰበይቲ ክነብር ኣይክእልን እዩ ወዲ ተባዕታይ። ስለዚ ብጣዕሚ ተድልዮ ኣካል እያ። ወረቢ ልዓለሚን ከ ኢሉ፣ ወሚን ኣያትህ ኣን ኸለቀ ለኩም ሚን ኣንፉሲኩም ኣዝዋጀን። ካብ ነፍስኹም ኣካልኩም፣ ፍላይ ኣካልኩም ገይሩልኩም ረቢ ልዓለሚን ኸሊቁልኩም ደቂ ኣንስትዮ፣ ሰበይቲ ማለት እያ፣ ሓዋእ ማለት እያ። ንምንታይ? ሊተስኩኑ ኢለይሃ። ተስኩኑ፣ ሰከን ማለት እንታይ ማለት እዩ? ገዛ። ገዛ ዘይብሉ ሰብ ሕጂ ሲ እንታይ እዩ ዝኸይድ? ፈቐዶ ሆቴል ይኸይድ፣ ፈቐዶ እንዳ ሰብ ይኣቱ፣ እስትቕራር የብሉን። ገና ገዛ ስጋብ ዝብዎ። ሕጂ እዚኦም ሕጂ መሳኪን ስደተኛታት ኣብ ወፃኢ ኣብዚ መፂኦም ዘለዉ ገዛ ዘይብሎም ፈቐዶ ሆቴል እዮም ዝቀያየሩ ማለት እዮም። እንታይ ናብራ ኣለዎም እዚኦም? ናብራ ኣለዎም? ኣቑሑቶም ተሰኪሞም ክኸዱ ናፍትን ናፍትን። ሰከን፣ ሰከን ማለት ትነብረሉ ገዛ፣ እፎይ ትብለሉ፣ ናይ ባዕልኻ፣ ሙሽ ናይ ሰብ፣ ሙሽ ተጸጊዕኻ፣ ሙሽ ገለ ዘይኮነ። ከምኡ እያ ጓል ኣንስተይቲ ከዓኒ። ንወዲ ተባዕታይ ሲ ሰከን እያ። በቃ እስትቕራር ትህቦ። እዚ ክትህበካ ንዓኻ ግን ንስኻ ድማ እንታይ ክትገብር ኣለካ? ነታ ከምቲ ነቲ ፍዮሪ ማይ ተስትያ፣ ነታ ብዙሕ ትንከባኸባ፣ እሳ ከዓ ከምኡ የድልያ ማለት እዩ። ሊተስኩኑ ኢለይሃ። ወሁወ ሊባሱን የቂ ልዓውራት። ኣብ እንደገና ከዓ ሊተስኩኑ ኢለይሃ። ሁነ ሊባሱን ለኩም ወኣንቱም ሊባሱን ለሁና። ረቢ ልዓለሚን ኢሉ፣ እሳተን ክዳንኩም እየን ንዓኹም፣ ንስኻትኩም ከዓ ንዐአን ክዳነን ኢኹም። ክዳን። ከምዚ ሕጂ ክዳን ሲ ክንደይ ዝሰትር? ክንደይ ሰቲሩ ይኸይድ ክዳን ማለት እዩ። ወዲ ተባዕታይን ጓል ኣንስተይትን ከዓ ከምኡ እዮም። ከምቲ ክዳን ነብስና ኣካልና ክሽፍነና ንኽደኖ፣ ካብ ዓውራ ንኽደኖ፣ ካብ ቁሪ ይከላኸለልና፣ ካብ ፀሓይ ይከላኸለልና፣ ካብ ገለ ይከላኸለልና፣ ብዙሕ ነገር። እ? እቲ ወዲ ተባዕታይ ከዓ ከምኡ እዩ፣ ነታ ጓል ኣንስተይቲ ክዳና እዩ። እሳ ከዓ ንዕኡ ድማ ክዳኑ እያ። ክሸፋፈኑ ኣለዎም፣ ክከኣሉ ኣለዎም፣ ክፅመሙ ኣለዎም፣ ሰብሪ ክገብሩ ኣለዎም፣ ትዕግስቲ ክገብሩ ኣለዎም፣ ብዙሕ ነገር ኣሎ ማለት እዩ። ላኪን እዚ ክመፅእ ግን እዚ ክመፅእ ግን ክንፈልጥ ኣለና እቲ ረቢ ልዓለሚን ዝበለና ማለት እዩ። ስለዚ እንድሕር ረቢ ልዓለሚን እቲ ሓዳርን እቲ መርዓን ብከምዚ ደረጃ ብጣዕሚ ቅዱስ ዝኾነ ገዛ ማለት እዩ፣ ቅዱስ ዝኾነ ስራሕ ማለት እዩ። ሓዳር ማለት ካብ ዝሙት ወፂኻ፣ ካብ ዝሙት ዘድሕነካ፣ ዝሙት ምግባር ከዓ ጀሃነም ዘእትወካ ስለ ዝኾነ እዚ ዓቢ ነገር እዩ። ኣብ ሓደ ሕብረተሰብ ዓቢ ነገር ማለት እዩ። እንድሕር ከምኡ ኮይኑ ብቐሊሉ ዝረኣይ ነገር ኣይኮነን ማለት እዩ። ብቐሊሉ ብሕማቕን ብስሚላ ዝረኣይ ኣይኮነን። ስለዚ እቲ ናይ ማህረምቲ ዝበሃል ዘሎ ዝርከብ ዘሎ ኣብ ኩሉ ሕብረተሰባት ኣሎ ዶ? መጀመርታ ክንሰማማዕ ኣለና። ነይሩ ዶ ቅድሚ እስልምና? ነይሩ። ነዓም። ኣሎ ዶ ሕጂ ኸኒ? እወ። ኣብ እስላም ጥራይ ድዩ? ኣይኮነን። ኣብ ኩሉ ዓለም መዓት ደቂ ኣንስትዮ ኣብ ዓለም፣ ወላ ኣብቶም ፈላጣት፣ ወላ ኣብቶም ምሁራት፣ ወላ ኣብቶም ታእሽሙ፣ ጓል ኣንስተይቲ ኣብ ከምዚ ኩነታት ክትወድቕ ትኽእል እያ። ሕጂ ኣብ ኩሉ ዓለም ከዓ ብሕጊ ኣቐሚጦሞ እዮም። ማንም ወዲ ተባዕታይ ንጓል ኣንስተይቲ ወላ ንቆልዓ፣ ቆልዑት ይኹን ወላ ጓል ኣንስተይቲ፣ ሕጂ እቲ መብዛሕትኡ ዝህረም ጓል ኣንስተይትን ቆልዓን እንድዩ፣ ክልክል እዩ ብሕጊ። ኣብዚ ዓዲ ብሕጊ ስጋብ እስር ቤት ዘብፅሓካ ክኸውን ይኽእል እዩ፣ እንድሕር ኣብ ክሲ በፂሑ ማለት እዩ። ንቆልዓ ይኹን ንጓል ኣንስተይቲ። ሕጂ ናይ ጓል ኣንስተይቲ እንዲና ንዛረብ ዘለና፣ ናይ ቆልዑት ካልእ ግዜ ክነልዕሎ ኢና። ጠብዓን ስለዚ ምስ ናይ ቆልዑት ክንዛረብ ከለና ማለት እዩ። ሕጂ እዚ ዘረባ እዚ ከዓኒ ኣብቲ ቁርኣን ኣብቲ ኣያ ዘሎ ክንመፅእ፣ ናብ ቁርኣን ክንከይድ ኢና። ሕጂ እቲ ሰብ ዝጥቀመሉ ማለት እዩ። ኣብ ሱረት ኒሳእ ኣብቲ ካፒተል ደቂ ኣንስትዮ ትብል ኣብኣ እያ ዘላ። بعد بسم الله الرحمن الرحيم. الرجال قوامون على النساء بما فضل الله بعضهم على بعض وبما أنفقوا من أموالهم، فالصالحات قانتات حافظات للغيب بما حفظ الله، واللاتي تخافون نشوزهن فعظوهن واهجروهن في المضاجع واضربوهن، فإن أطعنكم فلا تبغوا عليهن سبيلا، إن الله كان عليا كبيرا. ሕጂ እዚ ኣያ እዚኣ ጠብዓን ኣብ ሱረት ኒሳእ ኣብ 34 ኣያ እንድያ ዘላ። ብዙሕ ኣብ ዓለም ኣዘራሪባ ሰብ ጠብዓን ካልኦት ደቂ ኣንስትዮ ኣብ እስልምና ጌጋ እዩ፣ በቃ ጓል ኣንስተይቲ ህረም ስለ ዝብል፣ ኣብቲ ኣያ ስለ ዝብል ኢልካ ብዙሕ ንምክፋእ ዝገብርዎ ኣለዉ እንዲዮም። ንሕና ረቢ ኸ ኣብ ቁርኣን ዘቐመጦ ብዘይ ሰበብ ኣይኮነን ኣቐሚጥዎ ረብል ዓለሚን፣ ንሕክማ እዩ። ስለዚ ንሕና እቲ ሕክማ ደኣ ክንደሊ ኣለና እምበር ንምንታይ ኣቐሚጥዎ ረብል ዓለሚን ኢልና ክንከራኸር ወይ ድማ የለን ኢልና ንኻልእ ሰብ ክንካታዕ ኣይንኽእል ኢና፣ ፍጹም ኣይንኽእል ኢና። ምክንያቱ ናህና ምርዳእ ዳ እዩ ዝጎድል ዘሎ እምበር ረብል ዓለሚን ኣብ ቁርኣን ኣቐሚጥዎ ኣብቲ ሕብረተሰብ ከምኡ ዝጥቀመሉ ስለ ዝነበረ፣ ወሕጂ እውን ኣይተረፈን። ሕጂ ሲ እዚ ኩሉ ናይ ዓለም ሕጊ ተገይሩ ከማነይ ወዲ ተባዕታይ ንጓል ኣንስተይቲ ክሃረም ኣይተረፈን። ተሪፉ እዩ ኮምፕሊትሊ ዝብል ዘምፃእልና ሰብ የርእየና። ኣብ ስታቲስቲክ ወይ ድማ ኣብዚ ናይ ደቂ ኣንስትዮ ዝህረማሉ ኣብ ኤሮጳ እንድሕር ርኢኹሞ ብጣዕሚ ብጣዕሚ ላዕሊ ዝኾነ እዩ። ኣብ ሰሙን ኣብ ጓል ኣንስተይቲ ክንደይ ትህረም ደቂ ኣንስትዮ፣ ምህራም ጥራይ ዘይኮነ ከማነይ ኣቢዩዝ ዝኾናሉ፣ ብጣዕሚ ብሕማቕ መንገዲ ዝሃርምወን ስጋብ ያዕኒ እዚ ስቕ ኢልካ ዓይኒ የብለይ ስኒ የብለይን ኣተሃራርማ ዝሃርምወን መሊአን እየን፣ ቁፅሪ የብለንን። ስለዚ ኣብ ብዙሕ ሕብረተሰባት ክርከብ ስለ ዝኽእል ቁርኣን ከዓኒ ክቕምጦ እንከሎ እንታይ እዩ እዚ ኣብቲ ሕብረተሰብ ከምኡ ኣብቲ ፋሚሊ ዝርከብ ክርከብ ከሎስ እንታይ እዩ ዝብል ዘሎ ሕጂ? ደቂ ተባዕትዮ ሓላፍነት ኣለዎም፣ ግን እተን ሳሊሓት ቃኒታት ሓፊዛት ሊልቀይቢ ቢማ ሓፊዘላህ። ሓንቲ ጓል ኣንስተይቲ ገና ካብ ብንጉሃኣ እንድሕር ኣምሂርናያ ሓላፍነት ናታ፣ ተወዲ እውን ሓላፍነት ናቱ ተፈሊጡ ኣብዚ ኩሉ ሽግራት ኣይንበፅሕን ኢና። ለኣኑ ኣልዊቃያ ኸይሩ ምን ኣልዒላጅ ከምቲ ዝበሃል ማለት እዩ። ሕማም ከይመፀካ ንሕማም ትከላኸል ኣለካ። ስለዚ ኣብቲ ሕብረተሰብ ክኸውን ዘለዎ እንታይ እዩ? ነቲ ወዲ ተባዕታይ ጋና ብንእሽትኡ ከሎ፣ ልክዕ ከምዚ ኩሉ ግዜ ዝብለኩም፣ ኣብ መውዓሊ ህፃናት ከለና ኢና ነምህሮም ዲሞክራሲ እንታይ ማለት። ቆልዑት ኣናእሽተይ ጓል ኣንስተይቲ ከኽብራ ከም ዘለዎ ጋና ሽዑ ኢና ነምህሮ። እዚ ጀንደር ፐርስፔክቲቭ ዝበሃል ጋና ብንእሽቶኦም ከለዉ ኢና ነምህሮም። ሙሽ ንሕና ካብ መጀመርታ ካብ ንግሆና ጀሚርና ካብ ቆልዑት ከለና ንሰምዖ ዘረባ ማለት እዩ። እስኺ ወዲ ከም ወዲ ይኮንክን፣ ንስኻ ወዲ ተባዕታይ ደኣ ካብ ጓል ኣንስተይቲ ደረጃ፣ እዚ እንዳሰምዐ እንዳዓበየ ደኣ እንታይ ደኣ ክገብር ደኣ? ልዕልነት ኣለካ እንዳተባሃለ ዝዓበየ ሰብኣይ፣ ዝዓበየ ወዲ ናይ ግድን ከምኡ እዩ። ኣብዚ ሕብረተሰባት እዚ ከዓ በዓል ስዊድን ከምኡ የለን። ልዕልና ንኸይህልዎም እዮም ብዙሕ ፃዕሪ ዝገብሩ፣ ኣብ ቤት ትምህርቲ ይኹን ኣብ መዋዕለ ህፃናት ይኹን ኣብ ኩሉ። ግን ምስ ኩሉ ከዓ ይርከብ ኣሎ። ስለዚ እንታይ እዩ ዘርእየና እዚ? ንኩላትና ዝትንክፍ ሕብረተሰባት ጉዳይ እዩ ብሓፂሩ። ስለዚ ንሕና ናብቲ እስልምና ክንምለስ እንድሕር ኮይና፣ ብሕጊ ተኮይንና፣ ሕጊ ጓል ኣንስተይቲ ማንም ሰብኣይ ዝተንከፈኪ ፖሊስ ጠሪዕኺ ክተርክብሉ ከም ትኽእሊ ኩላ ሰበይቲ ትፈልጥ እያ። ካብ ዓዲ ናብ ዓዲ ይፈላለ ማለት እዩ። ገሊኦም ዓድታት ይቕበልዎ፣ ግን ግልፅ ኢሎም ኣይርእይዎንን ኣይሕግዝዎንን። ምክንያቱ ወላ እቶም ኣብቲ ፖሊስ ዘለዉ፣ ኣብ ፍርዲ ቤት ዘለዉ ናይ ደቂ ተባዕትዮ ፃፀብለልቲ ስለ ዝኾኑ ትርጉም ኣይገብሩሉን እዮም። ወላ እንታይ ዝበሃል ተኸሰሳሲ ትኽሰን ትርጉም የብሉ። ኣብ ገሊኡ ከዓኒ ምዕቡል ዝኾነ ሕብረተሰብ ከዓኒ ኣክሽን ይወስዱ ማለት እዩ። እሳ እንድሕር ዘይትደልዮ ኮይና ንክትፈላለ ዕድል ኣለዋ። ብዙሕ ነገር ኣሎ ማለት እዩ። እቲ ሕጊ ኩልኻትኩም ትፈልጥዎ ማለት እዩ። ንሕና ናብቲ ሸርዒ ድማ ክንምለስ፣ ኣብቲ ናህና ሸርዒ ናህና ዝብል ማለት እዩ። ብዙሕ ኣያታት ኣሎ። መጀመርታ ከምቲ ዝበልናዮ ኣወለን ወላ እዚ ኣያ እዚ እንዳሃለወ ረሱል ሰለላሁ ዐለይሂ ወሰለም ተሃሪሙ ዶ ነይሩ፣ እንታይ ይገብር ነይሩ ክንፈልጥ ኣለና። ድሓር ከዓ ካልእ ኣያታት እንታይ ይብለና? እቲ ሙዓመላ ሲ ወዲ ተባዕታይ ሲ ፅቡቅ ገይሩ ክሕዛ ከም ዘሎ ንቀደም ኣቐሚጥዎ እዩ። ሕጂ እዚ ከምኡ ዓይነት ዝገብር ዝተሃረም ሰብኣይ እስልምና ሓደ ካብቶም ስድታት ሰብኡት ገይሩ ዝቆፅሮም እዩ እስልምና። ያዕኒ ዝተሃረም ሰብኣይ ከም ክንመፆ ኢና ናብቲ ኣሓዲስ፣ ያዕኒ እንታይ ማለት እዩ? ክቡር ሰብኣይ ኣይኮነን፣ ሓደ ሕሱር ሰብኣይ እዩ። ሕሱር ስለ ዝኾነ እዩ ሰበይቱ ዝሃርም። ከምኡ ኢልዎ ረሱል ሰለላሁ ዐለይሂ ወሰለም፣ ክብረት ኣይሃቦን። እስልምና ሲ ስለተሃረመ ሲ ጀግንነት ገይሩ ኣይወሰዶን። ምክንያቱ ኩሉ ግዜ ቫይለንስ ጥቕሚ የብሉን። ወላ ኣብ ገዛ፣ ወላ ኣብ ደገ፣ ወላ ምስ ሕብረተሰብ፣ ወላ ኣብ ኩሉ ቫይለንስ ቫይለንስ የምፅእ፣ ጠቕሚ የብሉን። ስለዚ እንታይ ኢሉና ማለት እዩ? قال الله تعالى ولهن مثل الذي عليهن بالمعروف። ከመይ ጌርካ ክትሕዘን ኣለካ? ከመይ ጌርካ ክትሕዛ ኣለካ እታ ጓል ኣንስተይቲ? ብማዕሩፍን ብፅቡቕን ክትሕዛ ከም ዘለካ እዩ ዝገልፅ ማለት እዩ። ስለዚ ولهن مثل الذي عليهن بالمعروف፣ በቲ ኣብቲ ሕብረተሰብ ተለመደ ኣገባብ ጌርካ ብፅቡቕ ማለት እዩ። بالمعروف ማለት ብፅቡቕ ብፍሉጥ ዝኾነ። وقال عز وجل وعاشروهن بالمعروف፣ ፅቡቕ ጌርኩም ሓዝወን፣ ፅቡቕ ጌርኩም ሓዝወን፣ ተንከባኸብወን፣ ኣኽብርወን፣ ኣደ ደቅኹም እየን፣ ኣንስትኹም እየን፣ ክብረትኩም እየን፣ ክዳንኩም እየን እዩ ዝብለና ዘሎ እስልምና። ንሕና ግን مع الأسف ጓል ኣንስተይቲ ትኸብረሉ ሕብረተሰባት ኣይኮንናን ዘለና። ምክንያቱ እቲ ካብቲ እስልምና ብጣዕሚ ርሒቕና ስለ ዘለና ማለት እዩ። ካብቲ ቁርኣን ብጣዕሚ ርሒቕና ስለ ዘለና፣ ንሹም እቲ እስልምና ኣብ መልሓስና ጥራይ ስለ ዘሎ፣ ኣብ ተግባራዊ ስለ ዘይነውዕሎ ዘለና፣ እዚ ፀገማት እዚ ይመፅእ ኣሎ ማለት እዩ። وقد حرم الله جل وعلا إبقاء الزوجة في العصمة بقصد أذيتها ومضاراتها، وسمى ذلك اعتداء وظلما، وقال ዘይትደልያ እንድሕር ኮንካ፣ ድሕር ዘይትደልያ ኮንካ ሰበይቲ እዚኣ ኣይትህረማ፣ ኣይትፅረፋ፣ ኣይተባሳጭዋ፣ ጭንቀት ኣይተምፃላ፣ ሕማም ኣይተምፃላ፣ ሕማም ልቢ ተምፃላ፣ ሕማም ገለ ተምፃላ። ኣንታ ሓወይ ከምታ ዝወሰድካያ፣ إمساك بمعروف وتسريح بإحسان፣ ወይ ፅቡቅ ጌርካ ሓዛ ወይ ድማ ደሓን ኩኒ ኢልካ ኣፋንዋ። ምፍናው እያ እታ ፅብቕቲ። ግዴታ ንዓ ሓዛ ዝበለካ ሰብ የለን። ግዴታ ዘይደለኻያ ዘይፈተኻያ ሓዛ ኣይብለካን እዩ። ምክንያቱ ሙሕተረም ዝኾነ ጀንትል ዝኾነ ሰብኣይ ኣይተሃረምን እዩ። ስለዚ እንታይ ኢሉ ረብል ዓለሚን? أسكنوهن من حيث سكنتم من وجدكم ولا تضاروهن لتضيقوا عليهن ኢሉ ረብል ዓለሚን እዚ ከልኪልዎ። ካብቲ ስኻትኩም ዘለኩም ክእለት፣ ከምቲ ንኣብነት ስኻ ሕጂ ኣብ ቪላ እንዳተቐመጥካ ንባዕልኻ፣ ኣብነት ንምሳሌ ወላ ክልተ ሰበይቲ ተለናኻ ወይ ሰለስተ፣ ማዓይኑ፣ ኣብዚ እዋን እዚ ሓንቲ ሰበይቲ ከማን ፅቡቅ ጌርኩም ክትሕዙ ይከኣልኩን፣ ምሽ ዶ ክልተ ሰለስተ ክሕዙ? ማሻኣላ እቶም ረቢ ዝሃቦም ግን እንኳን ዶ ሓንቲ ሰበይቲ፣ ክልተ ሰለስተ ኣርባዕተ ሰበይቲ ከመይ ገይሮም ይሕዝወን ነይሮም? እቶም ጀጋኑ፣ እቶም ረቢ ዝፈርሑ፣ እቶም ክእለት ዘለዎም። ኣብዚ ዘመን እዚ ግን ሓንቲ ሰበይቲ ከማን ክሕዝ ኣይከኣለን ሰብኣይ። ሓንቲ ሰበይቲ። ሕጂ ብሓፈሽኡ ይኮንኩን ዝብል ዘለኹ። እቶም ሰነፋት፣ ብዛዕባ እቶም ሰነፋት፣ ብዛዕባ እቶም መባሰጨውቲ ኣንስቶም እየ ዝዛረብ ዘለኹ። እምበር ብዛዕባ እቶም ክቡራት፣ ክቡራት እዮም። ብዛዕባ እቶም ረቢ ዝፈርሑ ኣለዉ መሊኦም ቁፅሪ ዘይብሎም። ንሕና ግን ብዛዕባ እቶም ጌጋ ዝገብሩ ኢና ንዛረብ ዘለና ሎማዓንቲ። ስለዚ ኩልኹም ሰብኡት ንዓኻትኩም ከይመስለኩም፣ እንታይ እዩ ዝበሃል? إياك أعني يا جارة ወይ ድማ يعني اللي على راسه بطحة يحسسها ይብሉ ምስሪ። እንታይ ይብሉ ማለት እዮም? ኣብ ርእሱ ዘላቶ ገለ ነገር ሲሕኻካ፣ ገለ ማለት እንድሕር ኩሉ ዋሕድ ስኸፍ ይበሎ ዝገብር ተኮይኑ ስኸፍ፣ ነቲ ስኸፍ ዝብሎ ደኣ እምበረ ንኩሉ ሰብ ኣይኮነን ዘረባ እዚ። እዚ ቁርኣን ግን ንኩሉ ሰብ እዩ፣ ንኩሉ ሰብ እዩ። ንምንታይ? ነቲ ዝተሃረም ተኮይኑ ጠጠው ከብል፣ ስቶፕ ክገብር፣ ክግደብ፣ ንክተሃረም ዝሓስብ ተኮይኑ ከዓ ከይተሃረም፣ ንዘይኣተወ ጋና ክመሃር፣ ክምርዖ እንድሕር ኮይኑ ከዓ ክጥንቀቕ ከም ዘለዎ። ምክንያቱ ዓብዪ ብዙሕ ጉድኣት ስለ ዘምፅእ ስለ ዘሎ ማለት እዩ። أسكنوهن من حيث سكنتم ንበል ክልተ ሰለስተ ተለየንኦሲ እሱ ኣብ ቪላ እንዳተቐመጠ ንዓ ኣብ ሓንቲ ሩም መስኪነይቲ ተኻርዩ ዘቐምጣ እንድሕር ኮይኑ እዚ ሰብ ኣይኮነን። ንሱ ንባዕሉ ምስታ ሓንቲ ሰበይቱ ኣብ ቪላ እንዳተቐመጠ ጥዒምዎ ገለመለ፣ ነቲኣ ግን ምስ ደቃ ምስኪነይቲ ኣብኣ ጨቂኑ የቐምጣ። እዚ ርኢኹም ኣይፍቀድን እዩ። ቀዳማይ ነገር ኣስኪኑሁና ሚን ሓይሱ ሰከንቱም፣ ኣብቲ እስኻ ትቕመጦ፣ ኣብቲ ጣዕሚ ዘለኻዮ፣ ኣብቲ ክላስ ዘለኻዮ እስኻ ንዓኡ ከምኡ ግበራ። ምሽ እስኻ ንባዕልኻ ክጥዕመካ፣ ንዓኻ ጽቡቕ እንዳገበርካ፣ ንዓኣ ኢድካ ትእክብ፣ ገለ ከይትገዝእ፣ ንዓኻ ግን ከም ድላይካ ወጺኻ ትገብር፣ እዚ ረቢ ኣይፈትዎን። ወላ ቱዳሩሁና፣ ኣይትበድልወን፣ ኣይትጨቁንወን ማለት እዩ። ኣይ ወላ ቱዳሩሁና ሊቱደይቁ ዓለይህና፣ በቃ ኣይተጻብበላ እያ፣ ኣይተጻብበላ ይብለካ ኣሎ ቁርኣን ሲ፣ ኣይተጻብበላ። እንታይ ጌራትካ? ዋ ጓል ሰብ እኳ እያ። ረብል ዓለሚን እኮ ነጻ እዩ ፈጢርዋ እዛ ሰበይቲ እዚኣ። ሑራ፣ ሑራ፣ በቃ ሑራ እዩ ወሊዱ ፈጢርዋ ረብል ዓለሚን። ንረቢ በይና ተገዚኣ ክትነብር ትኽእል እያ። ሰብኣይ ከይተመርዐወት ከማነይ ነጻ ኮይና ተዓፊፋ ከማን ክትነብር ትኽእል እያ። ኣይደልን ወላ እንድሕር ኢላ ከማነይ ዘግድዳ የብላ። ግን ተፈጥሮኣ ከምኡ ኮይኑ ክትወልድን ክትከብድን ስለ ትደሊ ናባኻ ትጽግዓ ኣላ። ስለዚ ስኻ ከኣ ዲክታቶር ክትኮነላ ኣይኮንካን። ረብል ዓለሚን ፈቒዱልካ ክትምርዓዋ፣ ኣቦኣ እውን ፈቒዱ ሂቡካ፣ ኣዲኣ እውን ፈቒዳ ሂባትካ። እዛ ጓል እዚኣ ከምዛ ፍዮሪ ዕዕዮማ፣ ኩሉ ዘድልያ ገይሮም ኣቐሪቦማ፣ ንስኻ መጺኻ እዛ ፍዮሪ ወሲድካ ዕምጭጭጭጭ ኣቢልካ ክትድርብያ ኣይኮነትን። እንታይ ደኣ ማይ እንዳስተኻ፣ ሓመድ እንዳምጸኻ፣ ብዙሕ ነገር ኣጆኺ ሓቢብቲ ያ ዑምሪ ያ ሓያቲ እንዳበልካ፣ እሲኣ ትፈቱ ጓል ኣንስተይቲ። ጥዑም ዘረባ እያ ትፈቱ። ሙሽ እሾኽ ዘረባ። ኣቲ ገለ ኣቲ ገለ ዝፅረፍኦ ደቂ ኣንስትዮ ክነግራኒ ከለዋ ብጣዕሚ እየ ዝሓዝን ክነግረኩም። ብጣዕሚ ብጣዕሚ ውርደት፣ በቃ ውርደት። ኣነ ንማንም ጓል ኣንስተይቲ ከምኡ ኢላ ተዋሪዳ ክትነብር ኣይምነየላን እየ። ማንም ጓል ኣንስተይቲ ከዓ እንዳተዋረደት ሓዳር ክትገብር ክትቅፅል ግዴታ የብላን፣ ፍፁም ግዴታ የብላን። እስልምና ተወፂዕኺ ተጨቂንኪ እንዳተፀረፍኪ እንዳተሃረምኪ ንበሪ ኣይብላን እዩ ክነግረኩም። እዚ ደረር እዩ፣ ደረር። ኣብ እስልምና ከዓ ላ ደረር ወላ ዲራር ዝብል ሕጊ ኣሎ፣ ቃዒዳ ኣለና። ማንም ሰብ ክጉዳእ የብሉን፣ ንማንም ሰብ ክጎድእ የብሉን። ስለዚ ንሳ ትመፅእ ፍቲ ሓዳር እፎይ ኢላ ክትነብር፣ ፍቕሪ ክትረክብ፣ ካልእ ሰብኣይ ከይትጥምት፣ ኣብ ዓራተን እንዳኸላእኹመን እንዳለመና፣ ሓታ ጓል ኣንስተይቲ ትልምነሉ ግዜ ኣኽረት ዘማን ጓል ኣንስተይቲ ክትልምን፣ ያዕኒ እሱ በዓል እንታይ ሽሙ ኮይኑ ሲ ንሳ ሲ ክትፅበ ከምዚ ኢላ ብሃንቀውታ ክትፅበ ሌ ግዴታ እኮ ኣለካ እዩ። እሳ እኮ ንዓኻ ተመርዕያ እኮ ኣብ ካልእ ሓራም ከይትኸይድ፣ ኣብ ዓራትካ ካልእ ሰብ ከይተምፀልካ፣ ብድሕሬኻ ዝሙት ከይትገብር ቃል ኣትያ እኮ እያ ተመርዕያትካ። ፈይጥካ ኣለኻ እምበር ንስኻ ምስ ካልእኻ እንዳዓንደርካ ኣብ ገዛ ንዓኣ ገዲፍካያ ተፀሚማትካ ንበሪ ዝብል ሕጊ ኣብ እስልምና ኣይበላን እዩ። እዚ ሓደ ካብቲ ዘፋትሕ ምኽንያት እዩ። ሓደ ካብቲ ዘፋትሕ እዩ ክነግረኩም። ብዙሓት ንሕና ይንፈልጥ እንኸውን ሰብኣያ እንድሕር ዘይቀርባ ኮይኑ፣ ኣነ ዘይቀርበኒ ሰብኣየ እንታይ ይበሃል? ሰብኣየ ንምንታይ ሰብኣየ? ኣነ ሓወይ ድየ ተመርዕየ? ኣነ እኮ ሰብኣይ ክኾነኒ እየ ተመርዕየ። ወይላ ኣሕዋት ደኣ መሊኦም ኣለውና፣ እንታይ ይገብረልና? ሓዋ ኣይኮንካ ንስኻ፣ ሰብኣያ ኢኻ። እቲ ሓውን እቲ ሰብኣይን ፍልልይ ኣለዎ። ድማ ደሓን ዓብዮም ብሓደ ሞኒኢ ኣሪጎም ግዜ ሓሊፉ ወላ እሱ ኢንትረስት የብሉ ወላ እሳ ኢንትረስት የብላ ተባሂሉስ ደሓን ፀገም የብሉን። ምክንያቱ ናይ ክልቴኻ ስምምዕ እዩ። ኣማ መንእሰይ ኮይና ንሳ እሱ ከይኣኽላ ከዓኒ ናትካ ስንፈት ድዩ ናትካ ድዕፈት ድዩ ሽግር ኣለካ ድዩ ኣይንፈልጥን። ሽግር ተልዩካ ሽግርካ ፍታሕ፣ ኣብ ዝፍታሕ ሽግር ኬድካ ፍትሓዮ፣ ብሕክምና ድዩ ብገለ ድዩ። ኣማ ክእለት እንዳሃለወካ ኖርማል ጠቢዒ ሰብኣይ ኮንካ ግን ንሰበይትኻ ከምኡ ጌርካ ክተባሰወጨዋ በዚ ጉዳይ እዚ፣ እሳ ሰበይቲ ለማኒት ክትከውን ኣይትደልን እያ። ኣብዚ ጉዳይ እዚ ኣይትልምንን እያ። ኖርማል ጠቢዒ ሰብኣያ ዝሓታ ኩላ ዓለም ጓል ኣንስተይቲ ከምኡ እያ። ልክዕ ኣብ ፍቕሪ ዘለዎ ሰብኣይን ሰበይትን እያ ብዘይ ስኽፍታ ክትሓቶ ትኽእል፣ ብዘይ ስኽፍታ ክትቀርቦ ትኽእል እምበር ሰብኣይ ዘሰክፋ፣ ዝፀርፋ፣ ዘዋርዳ ሰበይቲ ማንም ሰበይቲ ከይዳ እንታይ መፂዋ እንታይ መፂዋ እንዳፀረፋ እንዳወረዳ ትሓቶ ኣይትሓቶን እያ። ከራማ ዝበሃል ነገር ኣለዋ ጓል ኣንስተይቲ ክትፈልጡ። ግን ኣብ ካልኦት ዓልየት ርኢኻ ኣብዚ ናህና ሓበሻ ክትርኢ ከለኻ ብጣዕሚ ኢኻ ትሓዝን፣ ብጣዕሚ ኢኻ ትጉሂ ክነግረኩም። ያኺ ያኒ ኣብሰጥ ልሕቁቅ እቲ ዝወሓደ ሕጊሲ ክነቕርበለን ኣይንኽእልን፣ ክተቕርበለን ኣይትኽእልን ኢኻ ከም ወዲ ተባዕታይ። ያ ክንደይ ኣጅሪ ከም ዘለዎ ኣይትፈልጥን። ረሱል ሰለላሁ ዐለይሂ ወሰለም እንታይ ኢሉ? "إن في بضع أحدكم صدقة" ኢሉ። ያ ረሱሉላህ፣ እቲ ንዓና ዝጥዕመና ሲ ሰደቃ? እወ። ንሕና ምስ ኣንስትና ተራኺብና ሲ ንዓና እንጆይ ንገብሮ ነገር ሰደቃ? እወ፣ ሰደቃ ኣሎ ኢልዎም። ረሱል ዐለይሂ ሰለም ኢልዎ ሰደቃ። ከማን ሓታ ተራኺብካ ሰብኣይን ሰበይትን ነብሶም ክሕፅቡ ከለዉ ሲ በቲ ኩሉ ማይ ጥብጥብጥብ ዝበለ ሲ ዘንበን ብኡ ይሕፀበሎም። ማዕሮ ከምዚ እዩ ሙቀደስ፣ ማዕሮ ከምዚ እዩ ረብል ዓለሚን ኣጅሪ ገይሩሉ ኢሎሞ። ንዓና ትጥዕመና? እወ። ምክንያቱ ብዝሙት እንድሕር ኬድኩም፣ ብሓራም እንድሕር ኬድኩም፣ ምሽ ሓራም እንድሕር ጌርኩም ዘንቢ ይሕሰበልኩም እዩ፣ ሓጢኣት ይሕሰበልኩም እዩ። እወ ኢሎም። ከምኡ እዩ ከዓኒ ኣብ ሓዳርካ ምስ ሰበይትኻ ትገብሮ ነገር ከዓኒ፣ እዚ ከዓ ሓላል ገይርዎ ረብል ዓለሚን፣ ኣጅሪ ገይሩልኩም ከዓ። ምክንያቱ ንረቢ ኢልካ ንሊላህ ኢልካ ኣብታ ተቀደሰት ሓዳርካ ኢኻ ስምዒትካ ተራግፍ ዘለኻ እምበር ናፍትን ነፍትን እንዳጠመትካ ኣይኮንካን። ዓዲ ሃገር ኣብዚ እዋን እዚ ብሞባይል ድያ ዘይተብል፣ ብገለ ድያ ዘይተብል፣ ወልዕያዙ ቢላህ ዘመን ዘምፅኦ ክፉእ ነገር ዘምፅኦ። ዋ እንድሕር ኣብ ደጌኻ ፀጊብካ መፂኻ ስምዒትካ ወዲእኻ መፂኻ፣ እንታይ ደኣ ስምዒት ክህልወካ ደኣ ኣብቲ ገዛኻ? እዚ ትሕተተሉ ኢኻ። ንሳ ከዓኒ ብኣኻ ሰበብ ናብ ማንም ሰብኣይ ብሓራም እንተኸይዳ እስኻ ኢኻ ሰበብ፣ እስኻ ኢኻ ትሕተተሉ። ይፍቀዳ እዩ ማለተይ ኣይኮንኩን ሕጂ፣ ግን ሰበብ ሰበብ ኣለዎ። እስኻ ሰበብ ከምኡ ንኸይትኸውን ክትጥንቀቕ ኣለካ። ሰብኡት ቅድሚ ሕጂ እውን ኣልዒለ ነይረ እየ። ብ3 ዓመት ብገለ ገዲፎምን ኣንስቶም ዘይቀርብዎን እዚኣቶም ሰባት ኣይኮኑን እዚኣቶም። እንታይ ኣለካ ትሕዛ? ፍትሓያ ተወዲኡ። እንተሄና ተደልያ ካልእ ሰብኣይ ትመርዖ፣ ተደልያ ምስ ደቃ ኮፍ ትበል፣ ተደልያ ድላያ ትግበር። ገሊአን ከዓኒ ህይወተን ኣፅሊኦመንሲ ጋና በናእሽተይ ከለዋስ ድሕሪ ሕጂ ሰብኣይ ዝበሃል ኣይንደልን ስጋብ ዘብፅሕዎን ዝገበርዎን ኣለዉ። ብጣዕሚ ዘሕዝነካ። ኣነ ንባዕለይ ከማን ከምኡ ኣይትበላ እየ ዝብለን። ረቢ ንዑ ዝኸለቀ ካልእ ዝኸለቀ ኣሎ። ረቢ እዚ ህይወት ሕማቕ እዚ ሂቡኪ ሕጂ ካልእ ዝጠጥዐ ህይወት ረቢ የምፀልኪ። ካብ ረቢ እዩ ኩሉ ነገር፣ ተስፋ ክንቆርፅ የብልናን። ግን እዚታት ከይመፀ ግን ክንኣልዮ ክንክእል ኣለና። እዚ ኣገዳሲ ጉዳይ እዩ፣ ክንፈትሖ ክንክእል ኣለና እምበር እዚ ሓደ ካብቲ ምክንያታት ዝገብሮ ዘሎ ማለት እዩ። ንሪኦ ዘለና ኣብቲ ሕብረተሰብ ማለት እዩ። ስለዚ أسكنوهن من حيث سكنتم من وجدكم ولا تضاروهن لتضيقوا عليهن ኢሉና ረቢ ቁርኣን ኢሉና ኣብ ሱረት ጠላቅ። እዚ ከዓ ኣብ ምንታይ እዩ? ኣብ ሱረት ጠላቅ ፍትሕ ትበሃል ካፒተል ወይ ሱራ፣ ብዛዕባ ፍትሕ ትበሃል ሱረት ጠላቅ። መፍትሒ፣ ፍትሕ ማለት መፍትሒ ማለት እዩ። እንድሕር ዘይከውን ሓዳር ኮይኑ፣ ዘይምእመእካ ሓዳር እንድሕር ኮይኑ፣ ስቃይ ዘምፅእ ሓዳር እንድሕር ኮይኑ፣ ሳይኮሎጂ ጭንቀትን ገለን ዘእትወካ ሓዳር ተኮይኑ፣ እዚ መፍትሒ ክግበረሉ ኣለዎ ብእዋኑ። ምክንያቱ ፅንሕ ኢሉ ካብኡ ሓሊፉ ናብ ቆልዑት ክኸይዱ፣ ካብ ቆልዑት ሓሊፉ ብዙሕ ሽግር ሒዙ ስለ ዝመፅእ ማለት እዩ። وثبت عن رسول الله صلى الله عليه وسلم قال في حجة الوداع، ረሱል ሰለላሁ ዐለይሂ ወሰለም ኣብ حجة الوداع ከዓ እንታይ ኢሉ? እንታይ ኢሉ መስለኩም? ረሱል ሰለላሁ ዐለይሂ ወሰለም ኣብቲ መጠረሽታ ኹጥባ ዝገበሮ ማለት እዩ። ኣብ حجة الوداع ኣብ ሓጅ ኮይኑ መጠረሽታ ዝተዛረቦ ዘረባ፣ ነዊሕ ዘረባ እዩ ጠብዓን ተዛሪቡ። ሓደ ካብኡ ግን واستوصوا بالنساء خيرا فإنما هن عوان عندكم. عفوا، رواه الترمذي. عوان عندكم ማለት እንታይ ማለት እዩ? እዚኣ ጓል ኣንስተይቲ እዚኣ ሲ መፅያ ሲ ንዓኻ ተኣማሚና ሲ ከምዚ ንኣብነት ሓደ ሓላፊ ኩላትና ሕሰብዎ እሞ ደረጃ ደረጃ ኪዱ። ብሃገር ደረጃ ክንከይድ ከለና እቲ መራሒ ናይ ኩሉ ህዝቢ ብሓደ ዓዲ ንሕና ናቱ ሓላፍነት ኢና። ናይ ኩላትና መንነትን ሓላፍነትን ነፃነትን ኩሉ ክሕለወልና ይግብኦ እዩ። ረቢ ከዓ ክሓቶ እዩ። ፅቡቅ ናቱ ወዲኡ ከዓኒ ኣብ ሓደ ኮምን ንኣብነት ሕጂ ብዚ ኮምን ወይ በለድያ ኣለና። ኣብዚ ናህና በለድያ ከዓኒ እሱ ድማ ናህና ኣብዚ ገዛውቲ ዘለና ከዓ ናህና ሓላፍነት ሓላፊ ድማ ኣሎ። እንደገና ውርድ ኢሉ ከዓኒ ኣብ ስራሕካ ሓላፊ ኣለካ። እንደገና ውርድ ኢሉ ከዓ ኣብዚ ሓዳርካ እቲ ሰብኣይ ሓላፊ ገይርዎ። ስለዚ ንስኻ ከም ሓላፊ መጠን كلكم راع وكل مسؤول عن رعيته ኢሉ ረሱል ሰለላሁ ዐለይሂ ወሰለም። ኩልኹም ክትሕተቱ ኢኹም። الإمام راع ومسؤول عن رعيته። ኢማም ሓላፊ ማለት እዩ። ኢማም ናይ ኩሉ ህዝቢ ማለት እዩ። ሚኒስተር ድዩ፣ ንጉስ ድዩ፣ ገለ ድዩ፣ ዝኾነ ኣስማት ንበሎ እሞ ኩሉ ክሕተት እዩ የውም ልቅያማ። ብዛዕባ ኩሉ ፈርድ ሓላፍነት ዝወሰደ ክሕተት እዩ። 10 ሚልዮን እንተኮይኑ ብዛዕባ 10 ሚልዮን ክሕተት እዩ። 50 ሚልዮን እንተኮይኑ ብዛዕባ 50 ሚልዮን ክሕተት እዩ። ቀሊል ከይመስለና፣ ሓላፍነት ቀሊል ከይመስለና። ብዛዕባ ሓላፊ ኣብ ሓደ ስራሕ 50 ዘለዎ ሰብ ተኮይኑ ክሕተት እዩ። 600 ዘለዎ ተኮይኑ ብዛዕባኦም ይሕተት እዩ። ወሃከዛ እንዳወረደ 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 ኣብ ሓዳር ከዓ እቶም ኣብቲ ገዛ ናይ ሰበይቱ ናይ ደቁ ክሕተት እዩ። እታ ሰበይቲ ከዓ ናይ ሰብኣያን ናይ ደቃን ክትሕተት እያ። እቶም ቆልዑት ከዓ እንዳዓበዩ ምስ ከዱ ከዓ ናይ ኣቦኦምን ናይ ኣዲኦምን ድማ ክሕተቱ እዮም። ኩሉ ኣብ ደረጃ ዝሕተተሉ ኣሎ ማለት እዩ። ዝሓልፎ የለን፣ ስኢልካ የለን። ክትሕተቱ ኢኹም ኢሉና እዩ ረብል ዓለሚን። ኩሉ ክሕተት እዩ። እዚ ሕቶ እዚ ከዓኒ ቀለልቲ ሕቶ ከይመስለና። ስለዚ ወስተውሱ ብኒሳኢ ኸይራን ፈኢነሁነ ዓዋኑን ዕንደኩም ኢሉ። ድሓር ከ ኣብ ካልእ ሓዲስ ከ ረሱል ሰለላሁ ዐለይሂ ወሰለም እንታይ ኢሉ? ላ ደረር ወላ ዲራር። ሓንቲ ሰብ ናብ ሓዳር ትመፅእ ክትህረም ኣይኮነትን፣ ክትፅረፍ ኣይኮነትን፣ ክትዋረድ ኣይኮነትን ብማንም ኣካል፣ ላ ብሓማታ ወላ ብሕዋቱ ወላ በዝማዱ ወላ ብኡኡ ወላ ብማንም። ማንም መብቲ የብሉን ንዓ ብሂወት ከናሽዋ ማለት እዩ። ከቢራ ከም ማንም ሰብ ከቢራ ክትከይድ ስጋብ ተሰማሚዕኻ ዘለኻ ብሓንሳእ ትነብር። ኣይተሰማማዕኻን ከዓኒ ኣብ ምህራም ከይበፃሕኻ፣ ኣብ ፀርፊ ከይበፃሕኻ፣ ከምታ ብሰላም ዝኣተኻ ብሰላም ትፈላለ ማለት እዩ። እዚ እቲ ዝበለፀ ማለት እዩ። ግን ሕጂ ኣብ ሓዳር ብዙሕ ይርከብ እንድዩ። ሓደ ሰብኣይሲ፣ ንበል ደሓን ንሕና ከም ደቂ ኣንስትዮ ክንርዳኣሎም ንኽእል እንዲና። ሓደ ሓደ ግዜ ናይ ኢኮኖሚ ጭንቀት ይህልዎ፣ ናይ ገለ ሽግር ይህልዎ፣ ናይ ገለ ፀቕጢ ይህልዎ፣ ኣብ ስርሑ ሓላፊኡ ጭንቀት ይገብረሉ ይኽእል ኣሎ እንዶ። ምናልባት መፂኡ ከይሓሰቦ ወዲ ተባዕታይ ብተፈጥሮ ኣግሬሲቭ ስለ ዝኾነ ብቆልዑት ክንሪኦ ከለና ኣወዳት ኣብቲ ትምህርቲ ወላ ኣብ ኩሉ ግዜ ተቀዳዲሞም ናብ ምዝራብ ዘይኮነ ናብ ምህራም እዮም ዝጓዩ ኣወዳት ማለት እዮም። እቲ ተፈጥሮኦም እዩ እዚ። ተፈጥሮኦም ስለ ዝኾነ እዚ ንሕና ክንእድቦም ኣለና። ግን ክርከብ ይኽእል እዩ። ኣብ መንጎ ኣብ ማንም ናብራ ደይተሓሰበ ኣጋጣሚ ክርከብ ይኽእል እንድዩ። ሓደ ሓደ ግዜ ምናልባት እዚኦም ሰባት እዚኦም ብጣዕሚ ዝፋተዉ ክኾኑ ይኽእሉ፣ ግን ሸይጣን ኣወሲስዎ። ንሕና ኸ ደቂ ኣንስትዮ ድማ ቀለልቲ ኣይኮናን። ሕጂ ናይ ደቂ ተባዕትዮ ዲና ንዛረብ ዘለና። መልሓስና ድማ ቀሊል ስለ ዘይኮነ፣ መልሓስና ነዊሕ ስለ ዝኾነ ከዓ ንሕና እታ ጓል ኣንስተይቲ ሙእሚና ዝኾነት ንሳ ሰብኣያ ክብረት ትፈልጥ እንድሕር ኮይና፣ በቲ ረብል ዓለሚን ዝበላ እንድሕር ትፈልጥ ኮይና፣ ላሱ ናብ ምህራም ኣይበፅሕ፣ ወላ እሳ እውን ናብ ከምዛ ሃርማ ኣይትገብርን እያ። ግን ክትኽትኽዮ እንዳወዓልኪ ብስብእነቱ ትመፅዮ፣ ብወለዱ ትፀርፍዮ፣ ብገለ ትገብርዮ፣ ብገለ ትብልዮ እንድሕር ኮንኪ ግን ሓደ ሰብ እንድሕር ቁስሊ ዘለዎ ሰብ እንድሕር ትትኽትኾ ኮንካ ብቁስሉ እንታይ ክገብር መጠረሽቱ? ማንም ሰብ ብዙሕ እሞ ጎኒ እንድሕር ዝትኽትኾካ ኮይኑ እንታይ ኢኻ ትገብር? ፈክ ተብሎ ኢኻ መፂኻ። ግደፈኒ ክትብል ኢኻ፣ ክትከላኸል ኢኻ ንነብስኻ። ስለዚ ይፍቀደኩም ኣይኮነን፣ ግን ኣብ ከምኡታት ክበፅሕ እንከሎ ከዓ እታ ጓል ኣንስተይቲ ክትጥንቀቕ ኣለዋ። ንኣብነት ሓሪቑ ክመፅእ እንከሎ ኣብቲ ገዛ ንሰብኣይኪ ጠባይ ክትፈልጥ ኣለዋ። እንታይ ዓይነት ሰብኣይ እዩ? ሓራቕ ድዩ? ወላስ ተዛራባይ ድዩ? ወላስ ኮርፋፍ ድዩ? ወላስ መዳመፂ ድዩ? ወላስ ጠጠሚዎሲ ዓይነ የብለይ ስኒ የብለይ መግቢ ጥራይ ድዩ ዝደሊ? ይፈላለ እዩ ጠባይ ናይ ወዲ ሰብ። ከምታ ደቂ ኣንስትዮ ተፈላለየ ጠባይ ዘለና ደቂ ተባዕትዮ እውን ከምኡ ስለ ዝኾኑ መጀመርታ ሰብኣያ ክተፅናዕ ኣለዋ። ኣብ ከምኡታት ንኸይበፅሕ ትጥንቀቕ ማለት እዩ። ኣማ ገሊኡ ስቕ ኢሉ ስዲ ሰፊህ፣ ላ ክብሪ ናይ ሰብ የብሉ፣ ወላ ክብሪ ናይ ዲን የብሉ፣ ወላ እሕትራም ናይ ኣቦን ናይ ኣዶ የብሉ፣ ገለ ዘይብሉ ሰብ ተኮይኑ ግን እዚ መንገዲ ክተትሕዞ ትክእል ኣለካ ማለት እዩ። ስለዚ ቁርኣን እንታይ ኢሉ? ወላቲ ተኻፉነ ንሹዘሁና ፈዒዙሁና ወህጅሩሁና ፊ ልመዳጅዕ ወድሪቡሁና ፈኢን ኣጣዕነኩም ፈላ ተብገው ዓለይህና ሰቢላ ኢና ላሃ ካነ ዓልየን ከቢራ። ሕጂ ኣብዚኣ እያ ተኣያ ዘላ። እንታይ ኢላ? ወላቲ ተኻፉና ንሹዘሁና፣ እተን ብልዕልነት ዘርእኦም ደቂ ተባዕትዮ። ምሳሌ ክነግረኩም፣ የለን ማለት ኣይኮነን። ሕጂ ኣብዚ ኤሮጳ ማንም ጓል ኣንስተይቲ ወዲ ተባዕታይ ክትንክፋ ስለ ዘይኽእል ብሕጊ ተርክበሉ ስለ ትፈልጥ፣ ክንደይ ደቂ ተባዕትዮ ተዘሊሞም ኣብ መንግስቲ ዝበፅሑ ኣለዉ። ዘይሃረምወን ሃሪሞምና ዝበላ መሊአን። ረቢ ዘይፈርሓ። እዚኣ ሕጂ ከምኡ እንታይ ኣመሲልዋ? እንታይ እዩ ዝበሃል? ንጉስ ተረኣኹስ ጥራዕ ጥራዕ ይመፀኒ ዓይነት እንድዩ ትኸውን። ሕጊ ስለ ዘሎ ስለ ዝፈለጠት ስቕ ኢላ ንዕኡ ዝኾነ ነገር ክተብፅሖ ተደልያ ብከምኡ ጌራ ትጎድኦ፣ ዝጎድኦ፣ ዝጓድኣ ኣለዋ ደቂ ኣንስትዮ። ረቢ ዘይፈርሓ ኣለዋ። እዚ ግን ፅባሕ ንጎ ከዓ ኣብ ቅድሚ ረቢ ክሕትታ እዩ። ስለዚ ኣብዚ ሃሪሙኒ ኢላ ተተዛሪባ ስለ ንዓኣ ስለ ዝኣምንዋ ብዘይ ሓቂ መንገዲ ትጥቀመሉ እያ። ግን ናይ ብሓቂ ተሃሪምዋ ዝተሃረም ተኮይኑ ግን፣ ወላ እንተኸሰሰቶ ግዴታ እሱ እውን ክቕበሎ ኣለዎ ማለት እዩ። ንምንታይ? ብሕጊ ከተሃርም ኣይፈቕዶን፣ ወላ እስልምና እውን ህረማ ዝብል ንመን እዩ? ነታ ሰብኣያ ዘይተኸብር፣ ነታ ብልዕልነት ተርእዮ፣ ሻሎ ከምዚ ኩርዓት ንሹዝ፣ ናሽዝ ማለት እንታይ ማለት እዩ? በቃ ኣነ ኣይደልየካን ኣይሰምዓካን፣ ኣብ ዓራት ኖእ ትብሎ፣ ክብረት ዘይትገብረሉ፣ ምሻለ ትንዕቆ፣ ከምዚ ድሕር ኮይኑ ሓዳር ኣይነፍዕን እዩ፣ ኣይጠቅምን እዩ። እስኺ እውን ኣብ ከምኡ ትበፅሒ እንድሕር ኮንኪ ነዚ ወዲ ኣብ ዘይብፁሕ ኣይተብፅሕዮ። ማዕለሽ ኣይተሓዝለይ፣ ትፈላለይ እስኽማ ትገድፍዮ። ኣማ ንዕኡ ኣብ ከምዚ ደረጃ ኣብፂሕካ እንደገና መጥራዕቲ ክትገብር ግን እዚ ትኽክል ኣይኮነን። ስለዚ ንሕና ኩሉ ግዜ ረብል ዓለሚን እንታይ ኢሉና? ያኒ፣ ኢኒ ሓረምቱ ዙልማ ዓላ ነፍሲ ወሓረምቱ ፊማ በይነኩም ኢሉና። መፅኡ ሓደ ኣያ ኣሎ፣ ሓዲስ ቁዱሲ ድዩ? ኣነ ከይዘልመኩም ንባዕለይ ሓሪመዮ እየ፣ ነንሕድሕድኩም ከዓ ማለት እንታይ ማለት እዩ? ዘሊመኩም ማለት ከይብድለኩም፣ ኣነ ንዓኻትኩም ከይብድለኩም ሲ ሓራም ገይረዮ ኢሉ ረብል ዓለሚን። ሓራም ገይርዎ ንነብሱ ሲ ሓሪምዎ ረብል ዓለሚን ከይብድለና። ብስራሕና ተዘይኮይኑ ኣይብድለናን እዩ ረቢ። ስለዚ ኣብ መንጎኹም ከዓ ኣይትበዳደሉ፣ ከይትበዳደሉ ከዓ ሓራም ገይረዮ እየ። ስለዚ ኣይትባደደሉ፣ ሰብኣይን ሰበይትን ኣይትበዳደሉ፣ ጎረቤት ንጎረቤት፣ ሓው ንሓው፣ ህዝቢ ንህዝቢ፣ ጎረቤት፣ ሃገር ንሃገር፣ እዚ ኩሉ ከይትበዳደሉ ሓራም ገይርዎ እዩ ረብል ዓለሚን። ዙልሚ ማለት በደል ማለት እዩ። ማንም ክብደል ረብል ዓለሚን ሓራም ገይርዎ እዩ። ተተበዲሉ ከዓ ዩምሂል ወላ ዩህሚል፣ ልክዕ ግዜ ይህበካ፣ ዕድል ይህበካ፣ ላኪን ረብል ዓለሚን ከዓ ኣብ ኣዱንያን ኣብ ኣኼራን መቕፃዕቲ ከም ዘለዎ ነጊሩና ማለት እዩ። ስለዚ እዚአን ከምዚአን ዓይነት ኣንስቲ እንድሕር ኮይነን እንታይ ግበሩ ኢልዎን ንደቂ ተባዕትዮ? ብጣዕሚ ስቕ ኢላ ቀብረር ዝበለት እንድሕር ኮይና እንታይ ግበር ኢልዎ ነቲ ወዲ ተባዕታይ? ፈዒዙሁና፣ መጀመርታ ኣማኽራ፣ ምኸራ። ኣንቲ ሓፍተይ እንታይ ክትኾኒ ዘለኺ? ኣነ እኮ ንዓኺ ዘምፀኹ እኮ ሓዳር ክንገብር፣ ሰላም ጌርና ክንነብር። እንታይ እዩ ዘብለኪ ዘሎ? እንታይ እዩ ሽግርኪ? እስከ ኮፍ ኢልካ ኣዘራርባ። ሽግር ተልዋ ከዓ ሽግራ ትነግረካ እያ። እንታይ ፀገምኪ? ንዓይሲ ከምኡ ጌርኪ ተናእስኒ ዘለኺሲ ኣብ ቅድሚ ዕርኽተይ፣ ኣብ ቅድሚ ቤተሰበይ፣ ከም ወዲ ተባዕታይ ኣናኢስኪ ትርእይኒስ እንታይ ስለ ዝገበርኩኺ እየ? እንታይ እየ ገይረ? እንታይ እየ ጉዲለልኪ? ኢልካ ኣማኽራ፣ መውዒዛ ሃባ። ረቢ ትፈርሒ እንዲኺ? እስልምና እኮ ከምዚ እዩ ዝብል፣ ረሱል እኮ ሰለላሁ ዐለይሂ ወሰለም ከምዚ እዩ ኢልካ ኣማኽራ። ኦኬ፣ እዚ እቲ መጀመርታ ደረጃ ትገብሮ ማለት እዩ። ካልኣይ ከዓ ወህጅሩሁና፣ እዚ ኣይጠቐማን ከዓኒ እንደገና ኣብ ዓራትካ ሃጅር ትገብረላ፣ ኣብ ዓራትካ ትገድፋ። ምሽ ከምዚ ሕጂ ትገብርዎ ዘለኹም፣ ከይትቐርብዎን ክንደይ ኣዋርሕ ክንደይ ዓመታት ትርሕቕዎን፣ እዚ ዘፋትሕ እዩ። ኣብዚ ግን ኣብዚ መቕፃዕቲ ግን ጓል ኣንስተይቲ ሲ ንትፈትዎ ሰብኣያ ሕቑኣ ሂብዋ ክሓድር ከሎ ደስ ኣይብላን እዩ። ማንም ጓል ኣንስተይቲ፣ ኖርማል ጓል ኣንስተይቲ ኣብ ጉሊኡ እትይዋ ክትሓድር ደኣ ትደሊ እምበር ሕቑኣ ሂብዋ ክትሓድር ኣይትደልን እያ ዝኾነት ሰበይቲ ኣብ ኩሉ ዓለም። ስለዚ እንድሕር ኮርዩ ሕቑኣ ሂብዋ ሳይኮሎጂ ጓል ኣንስተይቲ ደስ ኣይብላን እዩ። ብጣዕሚ እያ ትትንከፍ። እንታይ ኮን ኮይኑ እዩ? ዋ ጸሊእኒ ድዩ? ጓል ኣንስተይቲ ሰብኣያ ጸልኣ እንድሕር ኮይኑ ትፈልጡ ኣለኹም ብጣዕሚ ሕማቕ እያ ትነብር። ሰብኣያ ዝፈትዋ ተኮይና እያ ተሓጒሳ ትነብር እምበር ዝጸልኣ እንተፈሊጣ ብጣዕሚ እያ እንታይ ኮይኑ ዳ ጸሊኡኒ? ዋ ካልእ ሰበይቲ ዶኾን ረኺቡ ኮይኑ ምስ ካልእ ዶኾን ይዘውር ኣሎ? ከምኡ እያ ትሓስብ። እንታይ ገይረዮ ደኣ? ክትመራመር ክትጅምር እያ፣ ክትሓስብ ክትጅምር እያ። እሞ ኣነ ኣኾርየ ኣለኹ ማለት እዩ ክትብል እያ። ስለዚ መፅያ እንድሕር ለባም ሰበይቲ ኮይና እንታይ ደኣ ኾንካ፣ እንታይ ደ በዲለ እየ፣ እንታይ ደ ገይረካ እየ ኢላ እህን ምህን ኢላ እቲ ሽግር ብምርድዳእ ብምዝርራብ ዘተ ዘይፈልጥ ሕብረተሰብ እንዲ ዘለና ምስ ኩሉ ዘተ ኣይፈልጥን እዩ ሕብረተሰብና። ሓበሻ ዘብኡ ኢላ ምን ረሒመ ረቢ ዘተ ዝበሃል ኣይፈልጦን እዩ። ላ ምስ ሰበይቱ፣ ወላ ምስ ደቁ፣ ወላ ምስ ጸላኢኡ፣ ወላ ምስ ፈታዊኡ፣ ወላ ምስ ጎረቤቱ፣ ወላ ምስ ሽግር ዘለዎ እዚ ክጅመር ክኽእል ኣለዎ። ናይ ግድን ምዝርራብ ክንክእል ኣለና። እንድሕር ኮፍ ኢላ ምስኡ ክትዛረብ ኣይትጨቕጭቐኒ፣ ኣይትጨቕጭቐኒ፣ ምጭቕጫቕ ኣይኮነን። ምዝርራብን ምጭቕጫቕን ነንበይኑ እዩ፣ ሓደ ኣይኮነን። ዝኾነ ወዲ ተባዕታይ ግን ድሕር ኮፍ ኢልካ ንዓ ተዘራረብ ተኢልካዮ ብጣዕሚ ጭንቀት ስለ ዘይክእሉ እቶም ደቂ ተባዕትዮ ቀስ እንዳበልካ ክተልምዶም እምበር ኣብ ገዝኦም ዘይለመዱ እንድሕር ኮይኖም ኣዴታቶም ዘየልመድኦም እንድሕር ኮይኖም ብጣዕሚ ጭንቀታም እዮም። ጭንቀት ጭንቀት ኣይፈትውን እዮም። ጸገም ክሰምዑ ይደልዩን እዮም። ኢላ ጥጥዕሙ ከምኡ ዝበሃል ነገር የለን። ሓዳር ደኣ ክንደይ ነገር ስለ ዘለዎ ጥዑም ክትሰምዕ ኢኻ፣ ሕማቅ ክትሰምዕ ኢኻ፣ ናይ ቆልዓ ሽግር ክትሰምዕ ኢኻ፣ ናይ ባዕላ ሽግር መሓዙተይ ገጽ ከሊእና ንክትብለካ እያ መጺኣ እሞ እስኻ ምጽእ ኢላ ከምኡ ክትብለካ ከላ እንታይ እሞ ኾንኪ? እንታይ ጎዲልኩ እሞ? ግደፍየን፣ ነቲኣ ገዲፍኪ ካልእ መሓዛ ግበሪ፣ እንታይ ሽግር ኣለዎ? ኢልካ ሞራል ክትህባ ከለኻ ብጣዕሚ እያ ትሕጎስ። ንእሽተይ ነገር እያ ትደሊ ካባኻ፣ ዓቢ ነገር ትደሊ መሲሉካ ኣይኮነትን። ግን እቲ ሳይኮሎጂ ከመይ ምዃኑ ክንፈልጥ የድልየና ማለት እዩ። ስለዚ እዚ እዩ ዝመስል። ፈዒዙሁና ወህጅሩሁና ፊል መዳጅዕ። ሕጂ እቲ መዳጅዕ ኣብ ምንታይ እዩ? ኣብቲ ዓራት ማለት እዩ፣ ኣብቲ መደቀሲ። መተርኣስካ ሒዝካ ናብ ሳሎን ኪድ ኣይበለን። መተርኣስካ ሒዝካ ምስ እንዳ ቆልዑት ደቅስ ኣይበለን። ኣብታ ዓራትካ፣ ኣብታ መደቀሲኻ ምስኣ ዘላ ሕቆኻ ሂብካያ ትድቅስ ማለት እዩ። እምበር ወፂኻ ካብቲ ሩም መተርኣስካ ሒዝካ ክትከይድ ከለኻ እዚ ብጣዕሚ ዓቢ ቅፅዓት እዩ ዝሕሰብ፣ ኣይፍቀድን እዩ። ወህጅሩሁና ፊል መዳጅዕ፣ ዑለማእ ከምኡ ኢሎም ኣቐሚጦሞ ማለት እዩ። ዝተፈላለየ ተፋሲር ክህልዎ ይኽእል እንድዩ። ወመብዛሕቱ ግዜ ከዓ እዚ ነገር ዝዝረብ ብደቂ ተባዕትዮ እዩ። ስለዚ ብናይ ደቂ ተባዕትዮ መብቲ ጥራይ ስለ ዝዝረብ፣ ብናይ ጓል ኣንስተይቲ መብቲ ስለ ዘይዝረብ፣ ኣብቲ ሕብረተሰባትና እቶም ዘምህሩ፣ እቶም ዝዕልሙ፣ እቶም ሼኽ ዝበሃሉ ደቂ ተባዕትዮ ስለ ዝኾኑ፣ ነቶም ደቂ ተባዕትዮ ከማን እዚ ኣየፍልጥዎምን እዮም። ጥራይ መብትኻ ከምዚ እዩ፣ ሓቂ ኣለካ፣ ጓል ኣንስተይቲ ከምዚ ክትገብረልካ ኣለዋ፣ ናትካ ሓቂ ከምዚ እዩ። እሲኦም እንታይ ዘይገበሩ? በቲ ሓደ ወገን ኣብ መሳጊድ ከይዶም ዝሰምዕዎ ንደቂ ኣንስትዮ ከምዚ ጌርኩም ሓዝወን፣ ከምቲ ረሱል ሰለላሁ ዐለይሂ ወሰለም ዝበለ ኣየስምዕዎምን እዮም፣ ኣይጥቀምሉን እዮም፣ ኣይጥቀምሉ። እሱ እዩ እቲ ሽግር ከዓ። ናይ ብሓቂ ነቲ ሓዳር ዝሓልዩ ተዝኾኑ ነይሮም፣ ነቲ ወዲ ተባዕታይ ሱቕ ኢሉ ፈርዖን ክኸውን ኣይኮኑን ዝገድፍዎ። እንታይ ደኣ ክብልዎ ነይሮም? ንስኻ ጓል ኣንስተይቲ ከምዚ ክትሕዛ ኣለካ፣ ጓል ኣንስተይቲ ከምዚ ግዴታ ኣለዋ፣ ረብል ዓለሚን ከምዚ ግበረላ ኢሉካ፣ ክትሰምዓ ኣለካ፣ ክትዳምፃ ኣለካ፣ ክትክእላ ኣለካ፣ ክትሕመላ ኣለካ። ፔሪየድ ክመፃ ከሎ፣ ክትጭነቕ ከላ፣ ቤተሰባት ተሓሚሞም፣ ጓል ኣንስተይቲ ስምዒታዊት እያ። እዚ ኩሉ ክትክእል ኣለካ። እንድሕር ዘይትኽእል ኮንካ ኣይትመርዖ፣ ኣይትመርዖ። ኣሳሰን ክእለት ዘይብልካ እንድሕር ኮይኑ ጓል ሰብ ኣምፂኻ ክተባሳጭዋ ኣይኮነን ማለት እዩ። ስለዚ ወድሪቡሁና ፈኢን ኣጣዕነኩም ፈላ ተብቀው ዓለይህና ሰቢላ ኢነ ላሃ ካነ ዓልየን ከቢራ። ሕጂ ብዛዕባ ምህራም ትብል እንድያ። እዛ ብዛዕባ ምህራም ብዙሕ ተፍሲራት ብዙሕ ዘለዋ ማለት እዩ። ንሕና ረሱል ሰለላሁ ዐለይሂ ወሰለም ነጊሩና ማለት እዩ። ፈዒዙሁና ወህጅሩሁና ፊል መዳጅዕ ወድሪቡሁና። እዚ የለን ክብል ኣይንኽእልን ኢና። እቲ ቁርኣን ዝነግረና ግን ኩሉ ግዜ ቁርኣን ነቲ ናይ ሪያሊቲ ኣብ ሕብረተሰብ ዝርከብ ዝትንክፍ ነገራት እዩ። ግን ግዴታ ተዘይሃረምካያ እዩ። ከምዚ ንኣብነት ኣርባዕተ ሰበይቲ ክትዓቅድ ፈቒዱልካ፣ ሓላል እዩ። ግን ተጠቐመሉ ናይ ግድን ኣይበለካን። ኣብ ግዴታ ዝመፀሉ ግዜ ግን ኣድላይ እንድሕር ኮይኑ፣ ኣብ ጦርነት ኩሎም ደቂ ተባዕትዮ ሞይቶም፣ ብዙሓት ደቂ ኣንስትዮ እንድሕር ኣለዋ ኮይነን፣ ዚና ከይበዝሕ፣ ዝሙት ከይበዝሕ፣ ሕብረተሰብ ከይባላሸው ግን ሬኮመንድድ ይገብረካ ማለት እዩ። ከምኡ እዩ እዚ ከዓ። እዚ ሬኮመንድድ እምበር ህራማ ግዴታ ዘዘይሃረምካያ ዝብል የለን። ለኣኑ ረሱል ሰለላሁ ዐለይሂ ወሰለም ዘምፅኦ ሓዲሳት ኣብ ህይወቱ ዝገበሮ ከዓኒ ይገልፀልና ማለት እዩ። ስለዚ እዚ ኣያ እዚ በቲ ትኽክል ኮንቴክስት ጌርና ክንርድኦ ኣለና እምበር፣ ንዓ ኣልዕል ኣቢልና ወሲድና ወድሪቡሁና ስለ ዝበለ ህረምወን ኢሉ እዮም። ኣብ ፍርዲ ቤት ከይዱ እንታይ ጌራትካ? ቁርኣንና ህረምዋ ኢሉና እዩ። ኣነ ሓፍር እየ። ሓደ ሰብ ከምዚ ኢሉ ወፂኡ ብዛዕባ ቁርኣን ክዛረብ ኣነ ብጣዕሚ እየ ዝሓፍር ክነግረኩም። ስጋብ ክንደየናይ ድንቁርና ብቁርኣን ከም ዘሎ እዩ ዘረድአካ። ምክንያቱ ቁርኣን ኣብ ሓደ ሕብረተሰብ ዝርከብ ስለ ዝኾነ፣ ምናልባት ሓደ ግዜ ገይሩ ወይ ከይሓሰቦ ገይሩ እንተኮይኑ ሲ ናይ ግድን ኣይኮነን ሓዳር ክብተን። ምክንያቱ ሳምሕኒ ክብላ ክእል እዩ፣ ዓፉ በልኒ ክብላ ክእል እዩ፣ ኣይሓሰብክዎን፣ ሓሪቐ ነይረ ወይ ገለ ተባሳጨ ነይረ ወይ ገለ ክመፅእ ክእል እዩ። ስለዚ ወላ ሓንሳብ ከምኡ ስለ ዝገበረ ናይ ግድን ተፋትሒ ኣይብላን እዩ። ምክንያቱ እቲ ዓቢ ፋሚሊ ብሓፈሽኡ ናይቶም ቆልዑት፣ ናይቲ ሓዳር፣ ናይቲ ናብራ፣ እሳ እውን ብጣዕሚ ፍቕሪ ዘለዋ ሰበይቲ ክትከውን ትኽእል እያ ምስኡ። ኣለዋ ክንደይ ሰብኡ፣ ክንደይ ደቂ ኣንስትዮ፣ ክንደይ እንዳጨፍጨፍወን ፍቕሪ ስለ ዘለወን ይፀንሓ። ኣነ ይገርመኒ እዩ። ኣነ ይገርመኒ እዩ። ኣነ እንኳን ዶ ሰብ ኣዳም ኣኺለ ቆልዓ ኮይነ ከማነይ ከምዚኣ ሓንቲ ሰብ ክትንክፈኒ ኣይቅበሎን ነይረ። ጋና ቆልዓ ብስሚላህ ኮይነ ከማነይ ኣይፈቱን ፈፂሙ ክትንክፈኒ። ንምንታይ ዝሃርመኒ? ኣይህረምን እየ። ማንም ወዲ ተባዕታይ ሰብኣይ ኮይኑ ክሃርመኒ ኣይፈቕደሉን እየ ኣሳሰን እየ ክነግረክም። ስለዚ ኣላ ጓል ኣንስተይቲ ግን ምን ኩትር ማ ትፈትዎ እቲ ሰብኣያ ደሓን ወላ ይህረመኒ ኢላ ትቅበሎ። ኣነ ንዓይ እዚ ኣነ ከምዚ ዓይነት ፍቕሪ ዝገርም ኮይኑ እዩ ዝረኣየኒ። ገሊኦም ከዓ እንታይ ይብሉ? ሰበይቲ እኮ ዝሃርማ እያ ኣትፈቱ። ኣነ ኣይፈቱን። ኣነ ሓንቲ ካብተን ፍፁም ፍፁም ዘይፈቱ እየ። ኣለዋ እንዳተሃረማ ክኣትዋን ክወፃ እንዳተፀረፋ ዝፈትዋ ተልየን ኣነ ብጣዕሚ እዩ ዝገርመኒ። ኣብቲ ባህልና ከምኡ ልምዲ ኢሎም ዘቕምጥዎ ሰባት እዚኦም ቀይሩ፣ ባህልኹም ቀይሩ። እዚ ባህሊ እዚ ኣነ ደስ ኣይብለንን። ብባህሊ ተኮይኑ ደስ ኣይብለንን። ብሃይማኖት ከዓ ኣይብልን እዩ ከምኡ። ኣኽብራ እዩ ዝብል። ሰከን፣ ናትካ ሰከን እያ፣ ናሃቱ ሰከን እዩ ዝብል። ስለዚ ናይ ምንቲ ምንታይ ትህረም? ሰበይቲ እኮ ካብ መጀመርታኣ ተማሂራ፣ ፈሊጣ፣ ተዓሊማ ክትመፅእ ኣለዋ። ጋና ካብ ብንግሆኣ ክትመሃር ኣለዋ ብንግሆኣ። ስለዚ ናብ ከምኡ ምብፃሕ ኣይድልያን እዩ። ሰብኣያ ክእድብ ኣለዎ፣ ከምህር ኣለዎ። እንታይ ቆልዓ ድዩ ከዕቢ ወላ ሓዳር ምስ ሰበይቲ ክገብር እዩ? ቤተሰባ እዮም ዝእድብዋን ዘምህርዋን እምበር ሰብኣያ ክእድባ፣ ክትእድባ ትኽእል ኢኻ ዝበሃል ዝጥቀምሉ እዚ፣ ፍቅህየን ወላ እኳ ተተጠቐምሉ እቲ ኣብቲ ሕብረተሰባት ኣጠቓቕማ ዝገብርሉ ግን ትኽክል ኣይኮነን። ምክንያቱ ንወዲ ተባዕታይ ሙሉእ መሰል ከም ዘለዎ፣ ከም ድላዩ ክጀልዳ፣ ክፀፍዓ፣ ክፀርፋ፣ ያዕኒ እከይ ዝኾነ ፀርፊ እዮም ዝፀርፍወን። ያዕኒ ነውሪ ዝኾነ ፀርፊ ይፀርፍወን። ሕሰቡ እስከኒ፣ እዚኣ ጓል ኣንስተይቲ እኮ ሓንሳብ ተሰሚዓቶ እኮ ትፈልጡ ክንደይ ዓመት ይወስደላ ክትርስዖ? ጓል ኣንስተይቲ ኣይትርስዕን እያ። ሕማቕ ዘረባ ተዛረባ፣ ብቆልዑትና ተዛረቡና ስጋብ ሎሚ ኢና ንዝክሮ ክነግረኩም። ወዲ ተባዕታይ ኣይዝክሮን ይኸውን። ንሕና ግን ካብያ ስንብር መውቃዕቲ ከዘረባሲ ስንብር መውቃዕቲ ዝበሃል ኣሎ። ምሳሌ፣ ሰብ ተወቂዑ ተሃሪሙ ስንብራት ከማን ይጠፍእ እዩ። ናይ ዘረባ ስንብራት ግን ኣይጠፍእን እዩ። እሱ ይኸፍእ ከማነይ። ስለዚ ክንደይ ለባማት ደቂ ኣንስትዮ ኣለዋ፣ ክንደይ ክቡራት ደቂ ኣንስትዮ ኣለዋ፣ ክንደይ ጀልፋፋት ኣሰብኡት ከዓ ኣብ ዘይብፁሕ የብፅሕወን ማለት እዩ። ኣንስቲ እውን ቀለልቲ ይኮናን ከም ዝበልኩኹም። ንሳ እውን እታ ጓል ኣንስተይቲ እውን፣ ረሱል ላ ሰለም ኣምር ሰብኣይ ሓደ ሓንቲ ሰበይቲ ዲና ረቢ ዝበላ እንድሕር ገይራ፣ ሶላታ እንድሕር ሰጊዳ፣ ኣምሪ ሰብኣያ ተሒዛ፣ ኩሉ ረቢ ዝብሎ እንድሕር ገይራ፣ ብሸሞንተ ማዕፆ ብጀና እያ ትኣቱ። ናይ ሸሞንተ ማዕፆ ጀና ክፉት እዩ ንዓኣ ዝኸውን። ስለዚ ቀሊል ኣይኮነን ማለት እዩ። እንድሕር ክእለት ረብል ዓለሚን ሂብዋ፣ እቲ ዲና ኩሉ ተማሂራቶ ፈሊጣ መፅያሲ፣ ሶላታ ትኽክል ገይራ፣ ጾማ፣ ደቃ ምዕባያ፣ ንኣምሪ ሰብኣያ ተሒዛ እንድሕር ከይዳ፣ ወላሂ ብሸሞንተ ማዕፆ እያ እተዊ ትበሃል። እዚ ግን ቀሊል ነገር ኣይኮነን። ነዚ ክትገብር ግን ካብ መጀመርታ ተኣሲሳ ክትመፅእ ኣለዋ፣ ተሃኒፃ ክትመፅእ ኣለዋ። ስለዚ፣ ዓፍወን። ስለዚ እዚ ነገር እዚ ኣሎ ማለት እዩ። ብዙሓት ደርብ ማለት ሲ ካልእ ትርጉሙ ኢሎም ከቕምጥዎ ብዓረብኛ ፈቲኖም፣ እዚ ዑለማ ዘቕመጥዎ ግን ንሕና ኣብ ኣላይ ኣብታ ቁርኣን ኣይሕፍረናን እዩ። ለኣኑ እቲ ትርጉሙ እንድሕር ፈሊጥናዮ፣ ማዕንኡ እንድሕር ፈሊጥናዮ፣ ኣብ ተግባር ነውዕል እንድሕር ኮይንና ማንም ሰብኣይ ንጓል ኣንስተይቲ ኣይሃርማን እዩ። ማንም ኣስላማይ ዝሰግድ፣ ሓሙሽተ ወቕቲ ዝሰግድ፣ ንረቢ ያ ኣላህ ዝብል ዝውዕል ዝሓድር ሰብኣይ ኣይሃርምን እዩ ሰበይቱ። ኢላ ረቢ ዘይፈርሕ እንድሕር ኮይኑ፣ ረቢ ዘይፈርሕ እንድሕር ኮይኑ ወላ ሓንቲ ክትገብሮ ኣይትኽእልን ኢኻ። ልክዕ ከምቲ ኩሉ ማለት እዩ። ዲክታቶር እንድሕር ኮይኑ ዲክታቶር እዩ። ስለዚ እዚ ክነውፅኦ ኣይንኽእልን ኢና። ግን እተን በዓል መን እየን ከዓ ብዛዕባአን ዝብለን ህረምዎን ዝብል ዘሎ ከዓኒ፣ ኣብ ዓራት ምስ ኣቤት ምስ ቀበልካያ እንድሕር ኣብያ ወድሪቡሁና ዝበለ እታ ናሽዝ በቃ እታ ረስፔክትለስ ዝኾነት፣ ረስፔክትለስ ማለት ክብረት ዘይብላ ንማንም ዘይተኸብር ሰብ እንድሕር ኮይና እያ። እዚአን ከዓ ውሕዳት እየን ክነግረኩም፣ ሓቂ ዘረባ ብጣዕሚ ውሕዳት እየን፣ ውሕዳት እየን። እንድዒ ምናልባት ኣብዘን ደቂ ሎሚ ምናልባት፣ በቲ ኣተዓባቢአን ይኸውን ወላ፣ ኣብ ገለ፣ ክህልዋ ክእላ እየን ሓደ ሓደ። ግን መብዛሕትኡ ግዜ ሲ ጓል ኣንስተይቲ እንድሕር ወዲ ተባዕታይ ፈትያቶ ሲ ወላሂ ይብለኩም ኣለኹም፣ ወላ እታ ሓያል ትበሃል ሰበይቲ ሲ በቃ ብፍቕሩ ብፅቡቕ ሙዓመላ ናሃቱ በቲ ፅቡቕ ተግባሩ ሲ ምኽኽ እያ ትብል። ከምኡ እያ ጓል ኣንስተይቲ። ንጓል ኣንስተይቲ ትመልካ ብፍቕሪ ኢኻ ትመልካ፣ ብፅቡቕ ዘረባ ኢኻ ትመልካ። ኣብዛ ከምዛ ካትም ኣብ ኢድካ ክትገብራ ትኽእል ኢኻ። ከምኡ ግበራ ማለት ኣይኮነን። ምክንያቱ ወዲ ሰብ ንሓደ ንወዲ ሰብ ንሓደ ንሓደ ክመልኮ ኣይግባእን እዩ። ግን ብላዛ ኢኻ፣ ንዓኣ ክተስምዓ ትኽእል። እንድሕር ኣኽቢርካያ፣ እንድሕር ፅቡቕ ጌርካላ፣ እንድሕር ሓሲብካላ፣ ደኺምኪ እኳ ኢኺ፣ እዕርፊ እስከኒ፣ ኣነ ቆልዑት ክሕዘልኪ፣ ኪዲ እስከ ውፂ፣ ተዛዊርኪ ምፂ፣ ኪዲ ወክ ግበሪ፣ ኪዲ ምስ መሓዙትኪ ተራኸቢ። ሙሽ ክኣቱ ፀርፊ ክወፅእ ፀርፊ፣ ድሕሪኡ መግቢ ክተቕርበሉ ይደሊ። ድሕሪኡ ካብ ዓራት ከዓ ገሊኦም ከዓ ይደልይዎን። ኣብ ምሉእ መዓልቲ ክፀርፋ ውዒሉ ሲ ኣብቲ ዓራት ከዓ እንታይ ክትኮነሉ ይደሊ? ተረዲኡኩም ኣሎ። ከመይ ጌራ ከምኡ ትኾነልካ? ኣይትርስዕን እያ። ረሱል ላ ሰለም ከዓ ኢሉ፣ ከም ኣእዱግ ብቀትሪ ተሃርምወን ኣብ ዓራት ከዓ ዳሕራይ ትጥይቕወን፣ እዚ ሕማቕ ስራሕ ኢሉ ረሱል ላ ሰለም። ከም እንስሳ ተሃርምወን ዳሕራይ ናብ ዓራት ትሓትወን፣ እዚ እኮ፣ ፈፂሙ ዘይጋጠም ነገር እዩ፣ ዘይከውን ነገር እዩ። ምክንያቱ ወላ ተገዲዳ እኮ ሕራይ ተበለትካ፣ ከምዚ ብላዕ እሞ ስሚ ብላዕ ዓይነት ከምኡ እዩ ዝኸውን። ፍሪ ኮይና ኣይትንቀሳቐስን እያ ምሳኻ። ፍሪ ኮይና እንጆይ ኣይትገብርን እያ ምሳኻ። ምክንያቱ ብጣዕሚ እያ ትጸልአካ። ተገዲዳ ምናልባት ትኸውን ትኽእል። ስለዚ ከምዚ ዓይነት ሲ ንባዕልኻ ከማኒ ሉዘር ኢኻ፣ ብዙሕ ኢኻ ሉዝ ትገብር። እንታይ ትርጉም ኣለዎ? እዚ ሓዳር ኣይበሃልን እዩ። ሰብኣይን ሰበይትን ክልቲኦም ዘይምትዕሉ፣ ረብል ዓለሚን ክተመትዕሉ ኢሉ ዝሃበ ጉዳይ ዘይትምትዓሉ እንድሕር ኮንካ፣ ኣሕሰን ኩሉ ዋሕድ ይሩሕ ፈሓል ሰቢሉ። ንስኻ ማእሚኡካ ትነብር፣ ንሳ ከዓ ማእሚእዋ ትነብር። እንታይ የምፅኦ ምህራም? እንታይ የምፅኦ ምፅራፍ? እንታይ የምፅኦ ምውራድ? እንታይ የምፅኦ ቆልዑት እንዳረኣዩ ምህራም? እንታይ የምፅኦ ቆልዑት ምፍራሕ? ቆልዑት እኮ ይፈርሑ ኣለዉ። ቆልዑት ብጣዕሚ ይስንብዱ ኣለዉ። ኣዲኦም ክትህረም ኣብ ቅድሚ ዓይኖም ኣይንሓስበሎምን ንዓኣቶም። ጨካናት ኢና። ምክንያቱ ቆልዓ ብጣዕሚ ኣዲኡ ይፈቱ እዩ። ወዲ ተባዕታይ ወዲ እንድሕር ኮይኑ ብሕልፊ ከዓ ኣዲኡ ክትትንከፍ ብጣዕሚ ኣይደልን እዩ። ስለዚ ንዓኣቶም ከዓ ሕማቕ እከይ ትምህርቲ ኢና ነምህሮም ዘለና። ፅባሕ ንግሆ እታ ጓል እውን ከም ትህረም ይመስላ፣ ለካ ተመርዕያ ከም ኣዲኣ ክትዝበጥ ኣለዋ እዩ ትመሃር፣ ትምህርቲ ትመሃር ኣላ እያ። ፅባሕ ንግሆ ከይድኪ ንስኺ እውን ሓዳር ጌርኪ ሰብኣይኪ ክሃርመኪ እዩ ኢላ ኣብ ሓንጎላ ትእትወላ ሓደ። እቲ ወዲ ተባዕታይ ከዓ ነቲ ወዲ ኣብቲ ገዛ ወዶም ከዓ ፅባሕ ንግሆ ሰበይቲ ተመርዒኻ ንስኻ ከዓ ከም ኣቦኻ ዝበጣ ፀረፋ ሕማቕ ኣስማዓያ እዩ ዝመፅእ ማለት እዩ። ስለዚ ሕማቕ ኣብነት ኢና ንኸውን ዘለና። ንዓና ተዘይሓሲብና ነቶም ደቅና እውን ነጥፍኦም ኣለና። ረሱል ሰለላሁ ዐለይሂ ወሰለም እንታይ ኢሉ? أيضرب أحدكم امرأته كما يضرب العبد ثم يجامعها في آخر اليوم؟ ሓደ ሰብሲ ንሰበይቱ ሲ ከም ባርያ፣ ከምዚ ባርያ ቀደምሽ ባርያ ይህረም እዩ። ናይ ግድን ባርያ ሓላፊኡ ይሃርሞ፣ እዚ ይእዝዞ፣ ገለ ይግብር፣ ሕማቕ ሙዓመላ እዩ ዝዓምሎ። ምክንያቱ ባርያ እዩ እያ። እዚኣ ከዓ ባርያ ኣይኮነትን። ባርያ ኣይኮንካን ገዚእኻያ። ዓላ ኪታብላህ ወስነት ረሱል ኢኻ ተመርዒኻያ። ኣብ ኩሉ ሃይማኖት ብቃል ኪዳን እዩ ዝኣቱ ሰብ። ብክብረት ተፀዊዑ። ቅድሚ ሕጂ ዝነበረ ክብረት እስከ ወረገይ ክንደይ እዩ? ተለሚንካ፣ ሽማግለ ተሰዲዱ፣ ፅንሑ መልሲ ክንበኩም ኢና ተባሂሉ። ሎሚ እኮ ሰበይቲ እኮ ሓሲራ፣ ጓል ኣንስተይቲ እኮ ሓሲራ ትሽግር። ስለ ዝበዛሕና ዲና፣ ስለ ካልእ ነገር ድዩ እንድዒ ኣይርድኣንን፣ ግን ሓሲራ። ቀደም ክብርቲ እያ ነይራ። ኣዴታትና ክቡራት እየን ነይረን። ብክብረት ወሲዶምን። መብዛሕቶም ድማ፣ መብዛሕቶም ከዓ ክቡራት እዮም ነይሮም ኣቦታትና። ወላ ሓያላት ይኹኑ እምበረይ፣ እዚ ከምዚ ሕጂ ወስለትለት ናይ ሰብኡት ኣይነበሮምን። ኣይነበሮምን። ንሳተን ከዓ ሓልየናሎም፣ መዓስ እዩ ሰብኣየን ዝመፅእ፣ መዓስ እዩ ደስ ዝብሎ፣ መዓስ እዩ ደስ ዘይብሎ፣ ምንም ኣበይ ዩኒቨርሲቲ እየን ተማሂረን ብጣዕሚ እዩ ዝገርመካ። በቃ ይእድበካ እኳ እዩ። ሕብረተሰብ እውን እኮ ይእድበካ እዩ፣ የምህረካ እዩ። ሕጂ ናይዚ ሕብረተሰብ ዘለናዮ ሕጂ ከዓ ብዙሕ ፊተን ስለ ዘሎ ናይ ግድን ይቕየር እዩ ማለት እዩ። ስለዚ ናብቲ ቁርኣንን ሱናን ክንምለስ ኣለና፣ ኣግባብ ክንፈልጥ። እሱ እዩ ንዓና ዝእክበና፣ እሱ እዩ ሓደ ዝገብረና። ወይ ድማ ኣይንደልን እንድሕር ቁርኣንን ሱናን ትብሉ ተኾንኩም ከዓ በቲ ኩሉ ዓለም ዝነብሮ ዘሎ ሕብረተሰባት ብሕጊ ሰበይትኹም ኣኽቢርኩም ከይተሃረምኩም ንበሩ። ወይ ላ ሕጊ ከዓ ክትሕተቱ ኢኹም። እስር ቤት ትኣትዉ፣ ኣብ ጸሊም ብላክ ሊስት ትኣትዉ። በቃ ሰበይቱ ዝሃረመ ኣብ ኤሮጳ ኣብ ብላክ ሊስት እዩ ዝኣቱ። ንዘለኣለም ክብረት የብሉን። ንዘለኣለም ኣብ ዝኸዶ፣ ኣብ ስራሕ ድዩ ተኸደ፣ ወላ ኣብ ባንኪ ገንዘብ ክልቃሕ ተበለ ድዩ፣ ወላ ገለ ዝበለ ድዩ፣ ኩሉ ኣብ ብላክ ሊስት ዝኣተወ እዩ። ንማንም ቫዮለንስ ዝኸደ፣ ንሰበይቱ ጥራይ ዘይኮነ፣ ንቆልዓ ይኹን ንኻልእ ሰብ ዝሃደደ፣ ክቐትል ዝበለ፣ እዚ ኩሉ ኸላስ ከምዚ ደድሕሬኻ ዝኸይድ ነጥቢ፣ ጸሊም ነጥቢ ከምኡ እዩ። ዕረፍቲ የብልካን። ስለዚ ፈሊጥኩም እተዎ። ኣብዚ ዓዲ፣ ኣብዚ ኤሮጳ ከምኡ እዩ እቲ ሕጊ። ስለዚ ንዓኻ ንኻልእ ሰብ ኢሎም ሕጎም ኣይቅይሩን እዮም፣ ንባዕሎም ኢሎም ስለ ዝገበርዎ። ንሳቶም ከዓ መግበሪኦም ከዓ ሕጊ ኣለዎም። ንሕና ቅድሚ ሕጂ ኣብዚ ኤሮጳ ደቂ ኣንስትዮ ከምኡ ይህረማ፣ ይዝለማ፣ ሕጂ እውን ሰትዮም፣ ድራግ ወሲዶም ክንደይ ክንደይ ዝብህድልዎን ኣለዉ እዮም። ግን ኣትሊስት ቴሌፎን ድውል ኣቢላ መንግስቲ መፅያ ከማን ክትሕግዛ ትኽእል እያ። ኣብዚ ናይ ኮሮና ግዜ ርኢኹሞ ኢኹም፣ ደቂ ኣንስትዮ ተሃረማሉ ብጣዕሚ እዩ ብዙሕ ኮይኑ ነጊሮምና እዮም። ርኢኹሞ ኢኹም፣ ስታቲስቲክ ብጣዕሚ ላዕሊ ኸይዱ። ንምንታይ? ኩሉ ሰብ ኣብ ጭንቀት ኣትዩ። ኣብ ጭንቀት ክኣቱ ከሎ ከዓ ከምስታት ክርከብ ስለ ዝኽእል፣ ካልእ ይትረፍ፣ ካልእ ይትረፍ፣ ኣብ ገሊኡ ዓድታት ቆልዑት ከይተረፉ ካብ ቤተሰቦም፣ ካብ ወለዶም ክንደይ ተደፊሮም ተባሂሉ ኣምፅኦሞ ነይሮም። ጭንቀት፣ ሽግር ብዙሕ ነገር እዩ ዘምፅኦ። ኣብ ሰላም ሃዋህው ክትነብር ከለኻን ኣብ ሽግር ትነብሮን ሓደ ኣይኮነን። ስለዚ እታ ሰላም ናይ ገዛና ዘላ ተጠንቂቕና ንሓዛ ደኣ እምበር፣ እንድሕር ሓንሳብ ወፅያ ተፈኒናያ ከይዳ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? "أيضرب أحدكم"፣ ሓደ ሰብሲ ከመይ ገይሩ ንሰበይቱ ከም ባርያ እንዳሃረማሲ፣ "ثم يجامعها في آخر اليوم"፣ መጨረሻ ለይቲ ማለት እዩ። ሙሉእ መዓልቲ ክሃርማ ውዒሉ ሲ እንደገና ከዓኒ ናብ ዓራት ክጥይቃ ወይ ክጃምዓ ማለት ድዩ? ቀርባ ሪሌሽን ክገብር ምስኣ ስጋዊ ርክብ ክገብር ማለት ድዩ? ብጣዕሚ ዝሕዝን እዩ። أخرجه البخاري. ስለዚ فتبين أن الضرب يكون ضربا حقيقيا لكنه ضرب غير مبرح. ሕጂ እቲ ምህራም ዝበሎ ቁርኣን ከማነይ ከምዚ ኣቢዩዝ ዘይኮነሲ ረሱል ስ ሰለም ኣርእይዎም ከማ ነይሩ። ምክንያቱ ኣብኡ ተለመደ ብቲ ሕብረተሰባት ስለ ዝነበረ ከምዚ መመወፅ ኣውፂኡሲ ንሓደ ሰብሲ ብመመወፅ ጌርካ ወይ ከምዚ ምሻለካ ትንክፍ ተብሎ ወይ ግደፍ እንዶ ገለ ኢልካ ተብሎ ከምኡ ዓይነት እዩ። ሙሽ ቁልፊ ገይሩ ውፂኡ ክሃርማ ወይ ድማ በትሪ ምፂኡ ብኡ ክዓፅዳ ወይ በዚ ክንዲ ገለ ዝኸውን ኢዱ ሓፂን ዘልዕለሉ ዝውዕል ትሬኒንግ እንዳኸደ መዓልቲ መዓልቲ ማስል ዝእክበሉ ብኡ ገይሩ ጭው ከብላ፣ እዚ ኣይፍቀድን እዩ። ኣይፍቀድን እዩ። ዋላ እቲ ማህረምቲ ተባሃለ ከምኡ ማህረምቲ ይኮነን። መዓይኑ ኣይተረሙ እዩ ተባሂሉ። ግን ኣሎ እንድዩ ከመይ ኣግባብ ከም ዘሎ ከዓ ክንፈልጥ ኣለና። ስለዚ ረሱል ስ ሰለም ማንም ሃሪሙ ኣይፈልጥን፣ ኣይተረሙ እዩ ኢሉ። እዚ እዩ ከዓ ዝመስል። ድሓር ኣብ ካልእ ከዓኒ እቲ ብሓፈሽኡ ክንጠቕልሎ ከለና ከዓኒ እስልምና ላ ደረር ወላ ዲራር። ኣነ እንዳተሃረምኩ ክነብር ስለ ዘይደሊ ግዴታ የብለይን ኣነ ክፀንሕ። ሓንቲ ካልእ ግን ኣነስ ደሓነይ ስለ ዝፈትዎ ብጣዕሚ ኣቦ ደቀይ ስለ ዝኾነ ክሕመሎ እየ ትብል እንድሕር ኮይና ማንም ዘገድዳ የብላን። ክትፋታሕ ግዴታ የብላን። እንድሕር ይስማምዓኒ እንድሕር ኢላ ይሰማምዓኒ እዩ ደሓን። ሓደ ግዜ ደይ ሃሪሙኒ፣ ክልተ ግዜ ደይ ሃሪሙኒ እንተኢላ ፀገም የብሉን። ንዓ ክትፀንሕ ተደልያ ናታ ውሳነ እዩ ዝኸውን። ካልእ ከዓኒ ኣነ ከምዚኣ ገይሩ ትንክፍ ከብለኒ ኣይደልን ትብል ተኮይና ከዓኒ ግዴታ የብላን። እንዳሃረማ፣ እንዳባሰጨዋ፣ እንዳሓዘና ከምቲ ሳይኮሎጂ ናሃታ። ገሊኣ ኮ ሳይኮሎጂ ትፅመም ኣላ፣ ገሊኣ ዘይትፅመም ኣላ። ስለዚ ከምቲ ናሃታ፣ ምክንያቱ ኣብ እስልምና ክትኣቱ ከለካ ሓዳር ላ ضረር ወላ ዲራር ኢሉ። ክትጎዳእ ኣይኮንካን ትኣቱ፣ ክትጉዳእ እውን ኣይኮንካን። እንደገና ከዓ ኣብ ካልእ ኣያ እንታይ ኢሉና? እቲ ቀንዲ ክንድምድሞ ዘለና በዚ ጉዳይ እዚ ማለት እዩ። እንታይ ይብለና ማለት እዩ? والذين يؤذون المؤمنين والمؤمنات بغير ما اكتسبوا فقد احتملوا بهتانا وإثما مبينا. ስለዚ እታ ጓል ኣንስተይቲ ዋላ ትኹን ትተሃረም፣ ዋላ ቆልዓ ይኹን ትተሃረም፣ ዋላ ንኻልእ ሰብ ሃሪምካ፣ ዋላ ንጎረቤትካ ሃሪምካ፣ እዚ ኣዛ እዩ። ኣዛ ማለት እንታይ ማለት እዩ? ንሓደ ሰብሲ እንታይ እዩ ዝበሃል ትግርኛ? ኣዛ ተኣዝዮ ኣለኻ። ተኣዝዮ ኣለኻ ወይ ድማ ጉድኣት ተብፅሓሉ ኣለኻ። ዓፎን ጉድኣት ማለት እዩ። ኣዛ ማለት ጉድኣት ማለት እዩ። ትጎድኦ ኣለኻ። ክትጎድእ ማንም ሰብ ኣይፍቀደካን እዩ። ላ ብዘረባ ወላ ብኢድካ። لأنه المسلم من سلم الناس من لسانه ويده ኢሉ ረሱል ስ ሰለም። ሙስሊም ዝበሃል ብኢዱን መልሓሱን ተኣከበ እዩ እምበረይ ሙስሊም ኣይበሃልን እዩ። ስለዚ ኩሉ ክነተሓሕዞ ኣለና እቲ ኮንቴክስት ናይቲ እስልምና እምበር ኣልዕል ኣቢልና ሓንቲ ቃል ወሲድና ከም ድላይና ክንተራጉማ ኣይግባኣናን እዩ። ልክዕ ከምዚ ገሊኦም እስልምና እኮ ንኩፋር ቅተሉ ሕረዱ እዩ ዝበለ፣ ከምዚ እዩ ዝበለ፣ ጋና ካብቲ ትሕዝትኡ ኩሉ ካይገለፁ ከምኡ ክብሉ ከለዉ ሓቂ ኣይኮነን። እዚ ከዓ ከምኡ እዩ። እቶም ክጥቀምሉ ዝደልዩ ንዖም ክጥዕሞም እዮም ደኣ ዝጥቀሙ እምበር መዓት ኣሓዲስን መዓት ኣያት ኣሎ ንወዲ ተባዕታይ ንጓል ኣንስተይቲ ክሃርማ ከም ዘይብሉ። ግን እዚ ክሃርሙ ዝኽእሉ ዝብል ድማ ኣብ ሓደ ሕብረተሰብ ከም ዘሎ፣ ንኣብነት ሕጂ ኣብ ኩሉ ዓለም ሕጊ ገይሮሞ ግን ኣይተረፈን፣ ምስዚ ኩሉ ኣይተረፈን፣ ግን ይፀዓር ኣሎ። ስለዚ ንሕና ከዓ ኣብ ቁርኣን ከዓ ከምኡ ኢሉና፣ እቲ ሕብረተሰባት ኣሎ ክርከብ እንድዩ፣ ግን እቲ ጥዑይ እቲ ረቢ ዝፈርሕ ኣይተሃረምን እዩ። እቲ ሕማቕ ሰብኣይ እዩ ዝተሃረም። በቃ ሕማቕ ከም ምዃኑ ሲ በቲ ሓዲስ ክንገልፆ ኢና ነጊሩና ማለት እዩ። والذين يؤذون المؤمنين والمؤمنات፣ እቶም ጉድኣት ዘውድቑ በቶም ኢማነኛታትን ነቶም ኢማነኛታት ክልቲኦም ደቂ ተባዕትዮ بغير ما اكتسبوا፣ ብምንም ወላ ሓንቲ ዘይገበርዎ ሲ فقد احتملوا بهتانا وإثما مبينا፣ ዓቢ ዘንቢ ከም ዝገበሩ ማለት እዮም። ወላ እቲ ሰብኣይ ይተሃረም፣ ወላ ሓውካ ክሃርመካ፣ ወላ ኣቦኻ ክሃርመካ፣ ወላ ኩሉ እቲ ምህራም ሕጂ ናይ ሰብኣይን ሰበይትን ስለ ነልዕል ዘለና ኢና እምበረ ማንም ክሃርመካ ፍቓድ ኣይፍቀድን እዩ። والنبي صلى الله عليه وسلم صح عنه أنه نهى عن الضرب النساء. ረሱል ስ ሰለም ከዓ ኣይትተሃረሙ ኢሉ ተዛሪቡ እዩ። ኣይትተሃረሙ ኣብቲ ሕብረተሰብ ስለ ዝነበረ፣ ይተሃረሙ ስለ ዝነበሩ፣ እስልምና ክመፅእ ከሎስ ብዙሕ ሕማቕ ነገራት ይግበር ነይሩ እዩ። ሕጂ ኣብቲ ሕብረተሰብ ከም መስተ ነይሩ፣ መስተ ክሰትዩ ከለዉ ንኣብነት ሓራም ክግበር እንከሎ፣ ክበሃል እንከሎ መጀመርታ ብሓንሳእ መፂኡ ይኮነን ሓራም ተባሂሎም። ብጣዕሚ ሰታያት ስለ ዝነበሩ ቀስ ብቀስ እንዳበለ እዩ ቁርኣን ሓሪምዎ ማለት እዩ። ስለዚ ኣብቲ ሕብረተሰብ ተለመደ ነገር ክኸውን ስለ ዝኽእል ቁርኣን ከዓ ብከምዚ ኣቕሚጥዎ ማለት እዩ። ረሱል ዐለይሂ ሰለም እንታይ ኢሉ? فعن ابن عباس رضي الله، ابن عباس عن أبي ذباب قال: قال رسول الله صلى الله عليه وسلم: لا تضربوا إماء الله. ደቂ ኣንስትዮ ኣይትህረምወን ኢሉ ረሱል ዐለይሂ ሰለም ተዛሪቡ። እዚ ከዓ ሓዲስ ሰሒሕ እዩ። ስቕ ኢልካ ኣይኮነን። ሰሒሕ ኣቡ ዳውድ፣ صححه الألباني، رواه أبو داود፣ እዚ ዝገልጽ እዩ። لا تضربوا إماء الله. فجاء عمر إلى رسول الله صلى الله عليه وسلم فقال: ذئرن النساء على أزواجهن، فرخص في ضربهن فأطاف، عفوا، فأطاف بال رسول الله صلى الله عليه وسلم نساء كثير يشكون أزواجهن، فقال النبي صلى الله عليه وسلم: لقد طاف بآل محمد نساء كثير يشكون أزواجهن، ليس أولئك بخياركم. ሕጂ ኢሉ መጀመርታ ረሱል ዐለይሂ ሰለም ኣይትህረምወን ኢሉ። ድሕሪኡ ኣብ ዑመር ብን ኸጣብ መፂኡ እንታይ ኢሉ? ዋ፣ ኣሸጊረናና እኮ ዘን ኣንስቲ። ምክንያቱ ካብ ሕብረተሰብ ናብ ሕብረተሰብ፣ ኣብ ደቂ ማካ ዝነበሩ ትዝክሩ እንድሕር ኮንኩም ብዛዕባ ናይ ሪሌሽን ሰብኣይን ሰበይትን ዝነገርኩኹም፣ ኣብ ማካ ዝነበሩ፣ ኣብ መዲና ዝነበሩ ዝተፈላለየ ሪሌሽን ዝጥቀሙ ስለ ዝነበሩ፣ እቶም ናይ ማካ ደቂ ተባዕትዮ ነተን ናይ መዲና ደቂ ኣንስትዮ ምስ ተመርዓውን ሰንቢዶም፣ ዘይለመድዎ ነገር ስለ ዝኾነ ማለት እዩ። ብኣንጻሩ ማለት እዩ። ሕጂ ከምስታት ይርከብ እዩ። ከምዚ ሕጂ ንኣብነት ኣብ ዓድና ሕብረተሰብ ዝነበረ ባህሊ ኣብ ስዊድን መፂኡ ኣይሰርሕን እዩ። ብናይ ዓድና ክትከይድ ተደሊኻ ኣይከውንን እዩ። ኪድ ንዓድና ተመለስ፣ ኣብኡ ተቐመጥ እምበር ኣብዚ ኣይከውንን እዩ። ስለዚ ያ ክትቅየር ኣለካ፣ ያ ምስቲ ሕብረተሰብ እንታይ ኣሎ ኢልካ ክተራእየ ኣለካ፣ ወይ ከዓ ኣብቲ ንዓኻ ዝሰማምዐካ ሕብረተሰብ ትከይድ ኣለካ። መፍትሒ ክትፈጥር ኣለካ። ወይ ኣነ ኣብ ዓድና ከምኡ ይግበር ነይሩ እሞ ኣብዚ መፅአ ከምኡ ክገብር ኣይከውንን። ምክንያቱ ምስቲ ሕጊ ትጋጨው ኣለካ ቀዳማይ ነገር፣ ካልኣይ ከዓ ወላ እቲ እስልምና ከዓ ኣይፈቐደልካን ከምኡ ክትከውን። ስለዚ ኢሉ ማለት እዩ፣ ዑመር እንታይ ኢሉ? ያ ረሱሉላህ፣ ኣንስቲ እኮ፣ ከምዚ ሕጂ ሓደ ሓደ ግዜ ኣንስቲ በርቲዐናና ፀጊበን ምሽ ይበሃል እዩ። ኣብዚ ዓዲ ሕጊ ፅጊብወን ይበሃል እዩ፣ ምሽ ከምኡ ኢሉ መፂኡ ማለት እዩ። ዑመር ኢሉ ኩለን ተፈሪዕነናና ደቂ ኣንስትዮ ኣይተሃረማ ተባሂለን በቃ ከምዚ ምስ በሎ ረሱል ዐለይሂ ሰለም ሽዑ ፈቒዱሎም ማለት እዩ። እንደገና ምክንያቱ ሕጊ እዩ፣ ሕጊ ብዙሕ ነገር ትገብር ኢኻ። መፂኦም እንደገና ከዓ ብዙሓት ደቂ ኣንስትዮ ከዓ ጠሪዐን ኣሉ፣ ያ ረሱሉላህ ሰብኡት እንዳሃረሙ ረቢሾምና ኢለኖም። ድሕሪኡ ረሱል ዐለይሂ ሰለም እንታይ ኢሉ? لقد طاف بآل محمد نساء كثير፣ ብዙሓት መፅአን፣ يشكون፣ ይኸሳ፣ أزواجهن፣ ኣነ ሰብኡተን ክኸሳ መፂአን ኢሉ ረሱል ዐለይሂ ሰለም። ድሕሪኡ ليس أولئك بخياركم፣ እሳቶም እቶም ዝበለፁ ሰብኡት ኣይኮኑን። ያዕኒ እንታይ ማለት እዩ? እቶም ሕማቓት፣ እቶም ዝሓመቁ እዮም፣ እቶም ሰነፋት ሰብኡት እዮም፣ እቶም ቁም ነገረኛ ዘይኮኑ ሰብኡት እዮም። ስለዚ እዚ ኣቐሚጥዎ ረሱል ዐለይሂ ሰለም። ስለዚ ዝተሃረም ሰብኣይ ጥዑይ ሰብኣይ ከም ዘይኮነ፣ ጭንቂ ተልይዎ፣ ሽግር ተልይዎ ይኺድ ይተሓከም፣ ይረኣይ እምበር ክሃርም ኣይተፈቐደሉን። ሕጂ ኣነ ንደቂ ኣንስትዮ ሳይድ ወሲደ ከይመስለኩም ደቂ ተባዕትዮ፣ ንዓኻትኩም እውን ክጥዕመኩም ኣይተህረምወን ደቂ ኣንስትዮ። ንዓኻትኩም እውን ክምእመአኩም ተደሊኹም ኣይተሕስርወን፣ ኣይትፅረፍወን፣ ኣይተዋርድወን። ለኣኑ ሰበይቲ ልባ ይዕፆ እዩ፣ ፀለአካ እያ። ሰበይቲ ተፀሊእኻ ከዓ ኣይረኸብ እዩ፣ ኣይረኸብ። ናይ ሰበይቲ ፅልኢ ኣይረኸብ። ክትፈቱ ከላ እያ ሰበይቲ ንዓኻ ትጥዕመካ። ተፀሊኣ ኩሉ ነገር ጀሒም እያ ትገብሮ ህይወትካ። ህይወትካ ሲ ጀሃነም እያ ትገብሮ። ወላ እንተገበረትልካ፣ ወላ ተቕረበትልካ፣ ለኣኑ እሳ ሙርታሕ ኣይኮነትን። ብሓፂሩ ሙርታሕ ኣይኮነትን። ሳይኮሎጂ ክትርዳእ ኣለካ። ሳይኮሎጂ ክትከስባ ትኽእል ብፅቡቕ ተሒዝካያ ኢኻ። ሽኮረይ መዓረይ ተልካያ ኢኻ። ንሕና እኮ ኣብዚ ናይ ሓበሻ ስለ ዘይተለመደ መዓል ኣሰፍ ከምኡ ብዙሕ ኣይትጥቀሙን ኢኹም። ኣይጥቀሙን እዮም ደቂ ተባዕትዮ እየን ዝብላ። ብጀካ ንምፅራፍ፣ ብጀካ ኩሉ ደቂ ተባዕታይ ኣይኮነን። ሕጂ እውን ኩሉ ማለተይ ኣይኮንኩን። ኣለዉ ኣኪድ ክንደይ ጥዑያት፣ ክንደይ ለባማት፣ ክንደይ ረቢ ዝፈርሑ ኣይሰኣኑን እዮም። ግን ብዙሓት ግን መዓል ኣሰፍ እቲ ጥዑም ቃል ሰደቃ፣ الكلمة الطيبة ሰደቃ ከማን ኣይጥቀሙን። ኣብ ዓረብ እንድሕር ኬድካ እኮ تسلم إيدك، بارك الله فيك، جزاك الله خيرا، ከምስታት ኢኻ ትሰምዕ። ኣነ ክነግረኩም ካብ ኡርዱን ነጊረኩም ነይረ ቅድሚ ሕጂ ከማነ። ካብ ኡርዱን ተቐሚጠ 4 ዓመት ሲ ናብ ስዊድን ምስ መጻኹ ኣብኡ ዝሰምዖ ዝነበርኩ ቃላት ንጥቀመሉ መዓልታዊ ሲ ናብዚ ስዊድን ምስ መጻኹ ሰንቢደ። ወላ መግቢ ተቕረብካ፣ ወላ ሻሂ ተቕረብካ፣ ወላ ጋሻ መጺኡ لا تسلم إيدك ይብለካ፣ ወላ يعطيك العافية፣ ወላ بارك الله فيك፣ ወላ جزاك الله خير፣ ወላ ገለ ሓበሻ፣ ወላ በሊዑ ከማን ጥዑም ኣይብል፣ ወላ ሰትዩ ጥዑም ኣይብል። ሕጂ ኣነ ብጣዕሚ ከምዚ ዓበ ነገር ዝጎደለኒ ኮይኑ ተሰሚዑኒ። ምክንያቱ ከምኡ ለሚደ ኣብ ዝኸድካዮ ቦታ ወላ ዝኾነ ነገር ጌርካስ يعطيك العافية، جزاك الله خير، بارك الله فيك። ብጣዕሚ ብጣዕሚ ብዙሕ። ሓታ ኣብ ካልእ ዓዲ ንኣብነት يرحم والديك ይብሉኻ። ረቢ የርሓሞም ወለድኻ። يعطيك الصحة، يعطيك العافية። ክንደይ ነገር እዩ ዘሎ በቃ ኣብቲ ዓረብኛ ክነግረኩም ኣይክእልን። ሕጂ ከምኡ ሰሚዕካ ለሚድካ ናብ ትግርኛ ክትመጽእ ከለኻ الله المستعان፣ الله المستعان። ኣንታ በጃኺ እንዶ ፈትወኪ በለኒ እንዳበልካ ኢኻ ትልምን። ኣንታ በጃኻ ሓቢብቲ በለኒ እንዶ እንዳበልካ ኢኻ ትልምን። ግበረለይ በለኒ እንዳበልካ ከዓ ኣይረኸብ እዩ። እንታይ ደኣ ክትገብር እሞ? እዝና ይናፍቓ ክትሰምዕ ትደሊ። ኣታ ትፈትወኒ ዲኻ እምበርከ ዶ ትፈትወኒ ኢኻ ትብሎ። እንታይ ደኣ ክትገብር ደኣ? እንታይ ደኣ ክትገብር ደኣ ያ ጀማዓ? መከራ እኳ እዩ። ምኽንያቱ ንኸብድና ምግቢ የድልዮ፣ ንኣካልና ክዳን የድልዮ፣ ነዛ ሩሕና ከዓኒ እምነት የድልያ፣ ንውሽጥና ንረቢ ክንግዛእ የድልያ፣ እዝንና ከዓኒ ብዙሕ ነገር ክንሰምዕ ንደሊ። ኣብ ሓዳር ኮንካ ከዓኒ ጥራይ ስጋዊ ረኽቢ ይኮነን። ቅድሚት ስጋዊ ረኽቢ ምርኻብ ክንደይ ነገር ኣሎ ይሓልፈኩም፣ ክንደይ ይሓልፈኩም ኣሎ መስለኩም። ኣብቲ ብተፈላለየ ደረጃ ምስ ሓለፍካ፣ ኣብቲ ቀንዲ ምስ ተራኸብካ፣ ኣብኡ እዩ ላይፍ ዝረኣይ። ኣማ ጋና ከይመጻኻ ከይተራኸብካ ከለኻ ተጻዋዊካ ወተጻሪፍካ ወስምዒትካ ተተናኺፉ ወገለ ልክዕ ከምዚ፣ እንታይ እዩ ዝበሃል፣ ከምዚ ሰብ፣ ያዕኒ ካብያ ፍትፍቱስ ፊቱ ምሽ ይበሃል። ካብቲ ብልዒ ዘቕርበልካሲ እቲ ቀራርብኡ ንዓ ብላዕ እቶ ኣህለን ወሳህለን መርሓባ፣ ወላ ሽሮ የቕርበልካ፣ ወላ ቆሎ የቕርበልካ፣ ወላ ቅጫ ብሻሂ የቕርበልካ ብዘይግድስ፣ ግን ኣቀራርቡ ብጣዕሚ ጽቡቅ ገይሩ ተቐቢሉካ። እታ ትበልዓ ምግቢ መቸም እንታይ ኣትጥዕመካ። ኣማ ቡፌ ቀሪቡልካ፣ ቡፌ በብዓይነቱ ብልዒ እንዳ ሃፍታም ኬድካ፣ ግን እዚ ከዓ መጸ በሉ ብልዑ ክብለካ ከሎ ንስኻ ይወርደልካ፣ ኣነ ኣይወርደለይን። ኣይወርደልካን እዩ። ለኣኑ እንታይ ይገብረለይ ኣነ ምግቢ ናይ ሰብ ከይደ ክበልዕ እንድሕር ንዓይ ጽቡቅ ገይሩ ዘይርእዩኒ፣ ጽቡቅ ገይሩ ተዘይተቐቢሉኒ፣ ኣህለን ወሳህለን ተዘይሉኒ፣ ኣብ መርዓ ድዩ ወላ ኣብ ገለ ድዩ ወላ ኣብ ገለ ኣይትበልዓሉን ኢኻ። ስለዚ ከምኡ እዩ ኣብቲ ናይ ሪሌሽን ናይ ሰብኣይን ሰበይትን ከዓ ከምኡ እዩ። ጋና ከይረኸባ እንከሎ፣ ጋና ካብ ብንግህኡ ክቓዝላ ከሎ፣ ጥዑም ዘረባ ክዛረባ ከሎ፣ ደሓር ከምኡታት እንድሕር ሽግር ኮይኑ ግን እንታይ እያ ትብለካ? ኣነ ጨጉረይ ክሓጽብ ኣይደልን እየ፣ ኣነ ከምዚ ከብል ኣይደልን። እዚ ኩሉ ምኽንያታት ተብዝሖ ሰበይቲ ካልእ ምኽንያት ስለ ዘለዋ እዩ፣ ብውሽጣ ስለ ተባላሸወ እዩ እምበር እንድሕር ደልያ ጓል ኣንስተይቲ ኣይዓጅባን እዩ። ስለዚ ንሕና ከዓ ኣምሪ ኣለና። ጓል ኣንስተይቲ ሰብኣያ ኣምሪ ክትመልኣሉ ግዴታ እንድዩ። ግን እንዳ ሃረማን እንዳ ጸረፋን ከዓ ከምቲ ሪሌሽን ክገብር እንድሕር ዝደሊ ኮይኑ ዓሻ ሰብኣይ እዩ። እዚ ለባም ሰብኣይ ኣይኮነን። ስለዚ ለባማት ሰብኡት ክትኮኑ ይዕድመኩም። እዚ ኣነ ንዓኻትኩም ከካፈአኩም ኢለ ዘይኮንኩ ክጠቕመኩም እየ፣ ይጠቕመኩም እየ ዘለኹ። እቲ ክብሪ፣ እቲ ምኽሪ፣ ዓፍወን ክብሪ፣ ክብረት ይሃብኩም፣ ረቢ ከኽብረኩም፣ እስኻትኩም ከዓ ኣኽብርወን። ተን ኣንስትኹም ከኽብራኹም፣ ጽቡቅ ጌርኩም ዓምልወን። ከምዛ ትርእይዋ ዘለኹም ብድሕረይ ፊዮሪ፣ ፊዮሪ ዘምጽእ ሰብኣይ ሓበሻ ኣሎ? ሓንቲ ፊዮሪ ን10 ቅርሺ ዋጋኣ ከማን ሓሲብዎ ኣይፈልጥን። ናይ ግድን ኣይኮነን ወርቂ መዓልቲ መዓልቲ ክተምጸላ ኣይኮነትን ትጽበ ጓል ኣንስተይቲ። ፊዮሪ ሒዝካላ ተመጺኻ። እንድሕር ትፈትዎ ሽኮላታ ኣሎ ዓይነት ትፈልጦ ኮንካስ ንእግሪ መንገድኻሲ እዚኣ እኮ እዚኣ ምቅርቲ ሰበይተይ ሽኮላታ ትፈትዋ እያ እስከ ገዚአላ ክኸይድ። ሪኣ ሪኤክሲ እዚኣ ሽኮላታ ሪኣስ ንዓኺ ዘኪረኪ ስለ ትፈትውያ ኣምፅኤልኪ። ወላሂ ሰበይቲ ከመይ እያ ትሕጎስ ክነግረካ ኣይክእልን እየ። ነዚኣ ንእሽተ ሽኮላታ ኣምፂኻ ኣላ ከም ቆልዓ ሪኢኻ ኣለኻ። ከምኡ እቲ ወዲ ተባዕታይ እውን ከምኡ እዩ። ኩላትና ኣብ ስምዒት ሓደ ኢና። ወዲ ተባዕታይ እውን ንእሽተ እያ ትሕጉሶ። ክብረት ከም ትገብርሉ ክፈልጥ ኣለዎ። ያኒ ብዙሓት ደቂ ተባዕትዮ ሲ ስራሕ የብሎምን፣ ምናልባት ካብ ናይ መንግስቲ ዝወስዱ ክኾኑ ይኽእሉ እዮም። ገለ ግን ከምኡ ስለ ዝኾነ ኢልኪ እውን ንስኺ ኣይትሕስርዮ። ሰብኣይ ሰብኣይ እዩ። ጓል ኣንስተይቲ ክብረት ክትህቦ ኣለዋ ንረቢ ኢላ። ንማንም ወላ ኣጋጣሚ ኮይኑ ስራሕ ዘይብሉ ካብ መንግስቲ ዝበልዕ ተኮይኑ ፈትዩ ኣይኮነን። ስለዚ እዚታት ክንርኢ ኣለና። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? ንሕማቕ ሰብኣይ ሕማቕ ሰብ እዩ። ወለቀድ ጣፈ ቢኣሊ ሙሓመድ ኢሉ፣ ዝበለጽኩም ኣይኮንኩምን ኣንቱም ትተሃረሙ ኣንስቲ። ደሓር ለቀድ ካነ ለኩም ፊ ረሱልላሂ ኡስወቱን ሓሰና ሊመን ካነ የርጁ ላህ ወልየውም ልኣኽር ወዘከረ ላህ ከሲራን። ረሱል ሰለላሁ ዐለይሂ ወሰለም ከዓ ሓንቲ መዓልቲ ኢላ ዓኢሻ ረዲየላሁ ዓንሃ ትነግረና ኣላ። ማ ደረበ ረሱሉላህ ሰለላሁ ዐለይሂ ወሰለም ቀጥ ብየድሂ ወላ ኢምረኣ ወላ ኻድም ኢላ ኣን ዩጃሂድ ፊ ሰቢልላህ ወማ ኒለ ሚንሁ ሸይኡን ቀጥ ፈየንተቅም ምን ሳሒብሂ إلا أن ينتهك شيء من محارم الله فينتقم لله عز وجل. ረሱል ሰለላሁ ዐለይሂ ወሰለም ሲ ሰበይቲ ሃሪሙ ይፈልጥ፣ ቆልዓ ሃሪሙ ይፈልጥ፣ ወላ እንስሳ ሃሪሙ ይፈልጥ፣ ወላ ሓንቲ ነገር ሃሪሙ ይፈልጥን። إلا في سبيل الله ዝሃረሞ ኣብቲ ጅሃድ ተዘይኮይኑ ካልእ ገይሩ ኣይፈልጥን። ወላ ሓደ ሰብ ሕማቕ ፈድይዎ ከማነይ ሕማቕ ፈድዩ ኣይፈልጥን። በቀል ወይ ድማ ሕነ ፈድዩ ኣይፈልጥን ረሱል ሰለላሁ ዐለይሂ ወሰለም። ዓይሻ ከምኡ ኢላ መስኪራትሉ። ምክንያቱ ኣንስቱ መጀመርታ በዓል ዓይሻ ዝሃረም ሰብኣይ ተትኸውን ነይሩ ከምኡ ምበላ ነይረን። ፋጢማ ጓሉ ዝተሃረም ተዝኸውን ኣቦ ምነገረት ነይራ፣ ግን ኣይኮነን። ስለዚ እዚ ክንፈልጥ ኣለና። ولذلك ረሱል ሰለላሁ ዐለይሂ ወሰለም ኣይትተሃረሙ እዩ ዝበለ። ونحن ኸዓ ከምቲ ረቢ ልዓለሚን ኣይትዛለሙ ዝበለና ከዓኒ ክንርስዖ የብልናን። እቲ ዙልም من ظلمات يوم القيامة ምዃኑ ክንፈልጥ ስለ ዘለና ክተሃረም የብሉን። ኣነ ኸዓ ማንም ጓል ኣንስተይቲ ተሃሪምኪ ኣብ ገዛ ተጨቂንኪ ንብዓትኪ ኣኪብኪ ንዘለኣለም ተቐመጢ ኢለ ሪኮመንድድ ኣይገብርን እየ። ማንም ጓል ኣንስተይቲ እንድሕር ማንም ከዓ ዝውስነልኪ የለን፣ ተፋትሒ ዝብለኪ ድማ የለን። ባዕልኺ ወሳኒት ኩኒ። እንታይ ክትደሊ? ኣብዚ ናብራ እዚ ክትቅፅሊ ክትደሊ? ኣብዚ ዓለምና፣ ኣብዚ ኤውሮጳ፣ ኣብዚ እዋን እዚ ሲ ወዲ ሰብ ጭንቀት እንተኣትዩ ኣብ ሆስፒታል ከኒና ክትወስድ እንድሕር በፂሕካ ፅባሕ ንግሆ እቲ ሰብኣይ ግልፅ ኢሉ ከማን ኣይርእየክን እዩ። ግልፅ ኢሉ ኣይርእየክን እዩ። ስለዚ ነብስኺ ተኣሊ፣ ጥዕናኺ ተኣሊ። ኩሉ ነብስኻ መጀመርታ እዩ። ማንም ከምቲ ሰብኣይ ነብሱ መጀመርታ ዘቕምጦ ጓል ኣንስተይቲ እውን ነብሳ እያ መጀመርታ ተቕምጥ ዘለዋ። ነብስኺ ኣኽብሪ፣ ነብስኺ ፍተዊ፣ ከኽብረኪ ክፈትወኪ። ንስኺ ነብስኺ ኣሕሲርኪ ንዑ ክትብሊ ኣየኽብረክን እዩ፣ ኣየኽብረክን እዩ። ኣይትሓዝለይ፣ ኣየኽብረክን። ምሳኺ ኣብ ዓራት ዘይድቅስ ሰብኣይ ከዓ ኣይፈትወክን እዩ። ስለዚ መፍትሒ ደኣ ትፈጥሪ እምበረይ 3 ዓመት ዝገድፈኪ ሰብኣይ ዘይደልየኪ ኣብ ካልእ ስምዒቱ ዝረክብ ስለ ዘሎ እንታይ መሲለ ኣነ ምስኡ ዝቕመጥ? ኣይቅመጥን እየ። ኣነ ሕጂ ክፋታሕ ኢለ ኣይኮንኩን። እዚ ግን ሓቂቃ እዩ። እዚ ናይ ማንም ጓል ኣንስተይቲ ምርጫ ክኸውን፣ ኣነ ናይ ነብሰይ እዛረብ ዘለኹ። ስለዚ ማንም ጓል ኣንስተይቲ ከዓ ዘይፈትዋ ሰብኣይ ምስኡ ክትነብር ደስ ኣይብላን እዩ። መሓባ ዘለዎ ሰብኣይ ዝፈትዋ፣ መሓብኡ ዝገልፅ፣ ገሊኡ ሰብ ብቃል ይገልፅ፣ ገሊኡ ብተግባር ይገልፅ፣ ገሊኡ ብተፈላለየ ይገልፅ። ወዲ ተባዕታይ ዓላ ሓሰብ ከምቲ ሰብኣይ ክትፈልጥዮ ኣለኪ፣ ክትመሃር ኣለኪ፣ ተፅንዕዮ ኣለኪ። እንታይ እዩ ሰብኣይ፣ እንታይ ዓይነት ሰብኣይ እዩ ኢልና ክነፅንዖም ይግባኣና። ላኪን ዲንና እንዳተሃረምክን እንዳተጨፍጨፍክን ተወፂዕኽን ንበራ ዝብል ሃይማኖት ኣይኮነን። ከምኡ እዩ ዝብሉ እስልምና፣ ከምኡ እዩ ዝብል ሓሰውቲ እዮም። ከዲዖምኽን ብጌጋ ኣምሂሮምኽን። ምክንያቱ ኣብ ሓደ ሕብረተሰብ ኩሉ ግዜ ናይቲ ሰብኣይ ቤነፊት ጥራይ ወይ ድማ ናይቲ ሰብኣይ ሓቂ ጥራይ ዝዝረበሉ ሕብረተሰብ ተኮይኑ እሱ ንባዕሉ ዛልም ሕብረተሰብ እዩ። ኣብ መስጊድ ድዩ፣ ኣብ ኹጥባ ድዩ፣ ኣብ ገለ ድዩ፣ ኣብ መፃሕፍቲ ፅሕፎ ድዮም ጥራይ ናይ ሰብኣይ ሓቂ፣ ናይ ሰብኣይ ሓቂ፣ ናይ ሰብኣይ ሓቂ ዝብሉ ሰባት እንድሕር ኮይኖም እዚኦም ዛሊሚን እዮም። ኣብቲ ሕብረተሰቦም ከዓነ ማንም ብዓዳላ ዝነብር ሕብረተሰብ ኣይኮነን። ስለዚ ጋና ረሱል ዐለይሂ ሰለም እንታይ ኢሉ? "خيركم لأهله وأنا خيركم لأهلي." እቲ ጥዑይ ዝበሃል ንሰበይቱን ንደቁን ጥዑይ ዝኾነ፣ ኣነ ከዓ ንደቀይን ንሰበይተይን ኣብ ገዛይን ጥዑይ እየ ነይረ፣ ስለዚ ናተይ መንገዲ ሒዝኩም ኪዱ ኢሉና ሰለላሁ ዐለይሂ ወሰለም። ከምዚ እዩ ዝመስል። ካብዚ ብዙሕ ኮሜንት ፅሒፍኩም ትኾኑ ኣይረኣኽዎን። እንድሕር ኣድላይ ኮይኑ ተመሊሰ ምስ ረኣኹ፣ ኣድላይ እንድሕር ኮይኑ ክብለሉ። ደቂ ተባዕትዮ ከዓ ርእይቶ እንድሕር ኣሊኩም፣ ንስኻትኩም ከዓ ደቂ ኣንስትዮ ከምዚ ገብራና ኣለዋ ኢልኩም ክተቕርብዎ ትደልዩ ክሲ እንድሕር ኣሎ ኮይኑ ከዓ ተዛረቡ። ኩሉ ግዜ ሽግር ብዘረባ እዩ ዝፍታሕ። ናትኩም ሽግር እንድሕር ኣሎ ከዓ ናይ ብዙሓት ደቂ ተባዕትዮ ከዓ ክነንፀባርቆ ኣለና። ደቂ ኣንስትዮ ከዓ ክሰምዓ ኣለወን። ኣነ ኩሉ ግዜ፣ ኩሉ ግዜ፣ ምክንያቱ እቲ ቁርኣን ዓዳላ እዩ፣ እቲ እስልምና ዓዳላ እዩ። ናይ ማንም ሳይድ ኣይወስድን እየ ኣነ ክነግረኩም። ንምንታይ? ደቂ ኣንስትዮ ኣነ ንዐን ናተን ፅቡቅ ተዛሪበ ዘይንሰን ከማን ንዓይ ኣይከፍኣነን ሓደ ሓደ ግዜ። ምክንያቱ ደቂ ኣንስትዮ ከማነ ኩለን እኳ ኣይኮናን ነንሕድሕደን ዝከባበራ ክነግረኩም። ደቂ ተባዕትዮ ከዓኒ ንዕኦም ሳይድ ወሲደ ከዓኒ እሳቶም እውን ጀና ኣይእትውንን እዮም። ብኣቶም በትን በትን እዚ ከምኡ ዝበሃል ነገር የለን። ኩሉ ግዜ እቲ እስልምና ኩሉ ሓሓቁ ኣለዎ። ሰበይቲ ሓቂ ኣለዋ፣ ሰብኣይ ሓቂ ኣለዎ፣ ቆልዓ ሓቂ ኣለዎ፣ ወላዲ ሓቂ ኣለዎ፣ መንግስቲ ሓቂ ኣለዎ፣ ሕብረተሰብ ሓቂ ኣለዎ፣ ኩሉ ነናቱ ሓቂ ኣለዎ። ግዴታን ሓቅን እዩ። እዚ ሳምስፔልካ ይበሃል። ሕጂ እቲ ሙዓመላ ከዓኒ ከመይ ጌርካ እቲ ረቢ ዝበሎ ኣብ ተግባር ክተውዕሎ ትኽእል፣ እሱ እዩ እቲ ፈተና። እሱ እዩ እቲ ፈተና። እቲ ረቢ ልዓለሚን ክፈትነኩም እዩ ዝበለ እሱ እዩ እቲ ፈተና። ምስ ዘይሓሰብክዮ፣ ምስ ተፀበኽዮ ሰብኣይ ዘይኮነ ረቢ ልዓለሚን ምስ ዘይሓሰብካዮ ሰብኣይ የራኽበካ፣ ምስ ዘይሓሰብካዮ ሰበይቲ የራኽበካ። ሕጂ ፈተና ከመይ ጌርካ ትዋፃእ እዛ ጉዳይ? ዓመት ድያ ክትገብር? 10 ዓመት ድያ ክትገብር? 20 ዓመት ድያ ክትገብር? 30 ዓመት ድያ ክትገብር? ግዴታ የብልናን ኣብ እስልምና ሰብኣይን ሰበይትን ተራኺብኩም ስጋብ 40 ዓመት ብሓደ ተቐመጡ ዝብል ሕጊ የብልናን። إمساك بمعروف أو تسريح بإحسان። ናይ ዓመት ይኹን፣ ናይ 10 ዓመት ይኹን፣ ናይ 20 ዓመት ይኹን፣ ናይ ገለ ይኹን፣ ኩሉ ሰብ ከከም ኩነትኡ፣ ኩሉ ሰብ ከከም ጉዳዩ። እቲ ዝበለፀ ስጋብ መጠረሽታ ክትከይድ እዩ እቲ ዝበለፀ። እዚ ተኾይኑልካ መን ይፀልእ? ማንም ሰብ ዝፀልእ የለን። ተደይ ኮይኑልካ ግን እንዳተሳቐኻ፣ እንዳተዓዘብካ፣ ሳይኮሎጂ ተጨኒቕካ፣ እንዳሓመምካ ውሽጥኻ፣ እታ ጓል ኣንስተይቲ ከምኡ እንድሕር ኮይና፣ እቶም ቆልዑት እውን ኣብ ጭንቀት ከም ዘለዉ፣ ኣብ ሕማም ከም ዘለዉ፣ ፅቡቕ ፍቕሪ ከም ዘይረኽቡ ዘለዉ ኩላትና ርግፀኛ ክንከውን ኣለና። ኣደ ወሃቢት ስለ ዝኾነት ክትወሃብ ድማ ኣለዋ። ንኹሉ ሰብ ክትህብ፣ ንሰብኣያ፣ ንደቃ፣ ንኣሕዋታ፣ ንቤተሰባ፣ ነዲኣ፣ ነቦኣ። ንቐደም ንሕና ክነፅግባ ኣለና። ከምዛ ፊዮሪ ኣብ ኩሉ ግዜ ክንኣልያ ኣለና። ማይ ክነስትያ ኣለና። ሙሽ ፀርፊ፣ ሙሽ ውርደት። ተፃራፋይ ሕብረተሰብ ኮይኑ ብጣዕሚ ዘሕዝን ሕብረተሰብ እዩ። نسأل الله سبحانه وتعالى أن يغفر لنا ويرحمنا። ንኩሉ ተቃዊሞ ተልይዎ ተቐባሊት እየ። እንድሕር ትኽክል ተዛሪበ ካብ ረቢ እዩ፣ توفيق من الله سبحانه وتعالى። ጌጋ ተተዛሪበ ከዓ ካብ ነብሰይን ካብ ሸይጣንን እዩ። فنسأل الله سبحانه وتعالى أن يغفر لنا ويرحمنا። رب العالمين ቅሳነትን ሰላምን ይሃበና። ምክንያቱ ኩሉ ግዜ ንረቢ ክትግዝኦ ትኽእል ንስኻ ጥዕና ተልዩካ፣ ንስኺ ጥዕና ተልዩኪ፣ ሰላም ተሊኻ ውሽጥኻ እምበር፣ ምስ ጭንቀትን ምስ ሓሳብን ምስ ጓህን ምስ ፀገምን ከምስታት ኩሉ ግዜ ንበሩ ኣይተባሃልናን። ፀገም ተልዩና ፍትሕዎ እዩ ዝበለና። ኩሉ ግዜ መፍትሒ ዘይብሉ ነገር የለን። ከምቲ ንኩሉ ሕማም መፍትሒ ዘለዎ፣ ንኩሉ ሽግር ከዓ መፍትሒ ኣለዎ። ግን ንሕና መፍትሒ ደለይቲ ክንከውን ኣለና። ትዕግስቲ የድልየና፣ ሰብሪ የድልየና፣ ብዙሕ ነገር የድልየና። ጠብዓን ሕጂ ግን ኣብቲ ናይ ተሃረምቲ ሰባት ስለ ተዛረብናሉ፣ ኣብ ካልእ ግዜ ከዓ ኣልዒልና ክንዛረበሉ ኢና። بارك الله فيكم وجزاكم الله خير። ንእግሪ መንገደይ ከመስግነኩም ይደሊ። ኩልኹም ትከታተሉኒ ክቡራት ተኸታተልተይን ፈተውተይን ኣሕዋተይን ኣሓተይን ኣብ መላእ ዓለም ዘለኹም፣ ንዓይ ኩሉ ግዜ ኣጆኺ ትብሉኒ። ጠብዓን እቲ ኣጆኺ ማለትኩም ከዓ ንዓይ ሓቦ ከም ዝገብር ይገብረኒ፣ ንኽቕፅል ይደፋፍኣኒ። ዝበለፀ ፕሮግራም ሒዘ ክመፅእ ከዓ ይጠቕመኒ ማለት እዩ። ለኣኑ እስኻትኩም ከዓ ኣጅሪ ትኣትዉ ኣለኹም ማለት እዩ። ምክንያቱ ሓደ ሰብ ኣብቲ ዘቕርቦ ጉዳያት جزاك الله خير، بارك الله فيك ክትብሎ ከለኻ ወላ ሓንቲ ዓቢ ነገር ኣይኮነን። ላኪን ነቲ ዝገብሮ ዘሎ ሰብ ግን እንደገና ብዝበለፀ መንገዲ ንኽቐርብን ከምፅእን ደኺሙን ንኸይበለ ይፍትን ማለት እዩ። ስለዚ جزاكم الله خير وبارك الله فيكم። ንስኻትኩም ረቢ ኣጅሪ ክተበልኩም ሸር ትብልዎ፣ ሳብስክራይብ ከዓ ኣይትግደፉ። ኣብ ዩቱብ ይኹን ኣብዚ እውን ይኹን፣ እቲ መደብ እንዳዓበየን እንዳፀበቐን መታን ክኸይድ። وآخر دعوانا الحمد لله رب العالمين። ሎም መዓልቲ ከዓ ጠብዓን ሓሙስ እዩ፣ ከይንርስዕ صلاة على النبي ክነብዝሕ ኣለና። اللهم صل وسلم على نبينا محمد وعلى آل محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد። ስጋብ ዝመፅእ መደብና ንራኸብ። والسلام عليكم ورحمة الله وبركاته።